በሰራቂ መጻኢክሙ ተአሐዙኒ በመጥባይት አራየን ስልጣኖ ላዕለ ሞት ወትዕግስት ወአርምሞት በፍቅረ ዚአነ በጽሐ እስከ ለሞት አራየን ስልጣኖ ላዕለ ሞት ወንሕነኒ ንግበር በዓለነ ቅድስተ ፋሲካ በሐሴት አርአየ ስልጣኖ ላዕለ ሞት ገባሬ ሕይወት ክርስቶስ አርአየ ስልጣኖ ላዕለ ሞት አርአየ ስልጣኖ ላዕለ ሞት ንጉሠ ነገሥት እግዚአ ጋእዝ አርአየ ስልጣኖ ላዕለ ሞት ዘይሴብሕዎ ሊቃነ መላእክት ይሰግዱ ሎቱ ቅድሜሁ በፍርሃት አርአየ ስልጣኖ ላዕለ ሞት ይቤሎሙ ኢየሱስ ለአይሁድ አመ ይእትዎ ለይእቲ ሌሊት አርአየ ስልጣኖ ላዕለ ሞት ተናገሮሙ ወይቤሎሙ ከመ ሰራቂ መጻኢክሙ ተአሐዙኒ በመጥባይት አርአየ ስልጣኖ ላዕለ ሞት ወትዕግስት ወአርምሞት በፍቅረ ዚአነ በጽሐ እስከ ለሞት አርአየ ስልጣኖ ላዕለ ሞት ወንሕነኒ ንግበር በዓለነ ቅድስተ ፋሲካ በሐሴት አርአየ ስልጣኖ ላዕለ ሞት ገባሬ ሕይወት ክርስቶስ ሃሌሉያ ሃሌሉያ ሃሌ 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 ሎያ ሎያ ሃሌሉያ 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 አርአየ ስልጣኖ ላዕለ ሞት አርአየ
ሞት አርአየ ስልጣኖ ላዕለ ሞት ንጉሠ ነገሥት ይሰግዱ ሎቱ ቅድሜሁ በፍርሃት አርአየ ስልጣኖ ላዕለ ኢየሱስ ለአይሁድ ከመ አነ ይእዝዎ በይእቲ ሌሊት አርአየ ስልጣኖ ላዕለ ተናገሮ ከመ ሰራቂ መጻእክሙ ተአሐዙኒ በመጥባዕት አርአየ ስልጣኖ ላዕለ ሞት ትዕግሥት ስ
እስከ ለሞት ላይለ ሞት ተና
ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ አራዬ ስልጣኑ ላይ ለሞት አራዬ ስልጣኑ ላይ ለሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ አራዬ ስልጣኑ ላይ ለሞት አራዬ ስልጣኑ ላይ ለሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ወንሕነኒ ንግበር በዓለነ ቅድስተ ፋሲካ በሐሴት አርአየ ስልጣኖ ላይ ለሞት ገባሬ ሕይወት ክርስቶስ ኦ ትዕግስት
ዚአነ በጽሐ እስከ ለሞት አርአየ ስልጣኖ ላዕለ ሞት ተናገሮሙ ኢየሱስ ይቤሎሙ ከመ ሰራቂ መጻእክሙ ታሐዙኒ በመጥባይት አርአየ ስልጣኖ ላዕለ ሞት ወይቤሎሙ ኢየሱስ ለአይሁድ አመ ይእዝዎ በይእቲ ሌሊት አርአየ ስልጣኖ ላዕለ ሞት ዘይሴብሕዎ ሊቃነ መላእክት የሰግዱ ሎቱ ቅድሜሁ በፍርሃት አርአየ ስልጣኖ ላዕለ ሞት አርአየ ስልጣኖ ላዕለ ሞት ንጉሠ ነገሥት እግዚእ አጋዕዝት አርአየ ስልጣኖ
ላይለ ሞት አርአየ ስልጣኖ ላይለ ሞት ንጉሠ ነገሥት እግዚአ ጋእዝ አርአየ ስልጣኖ ላይለ ሞት ዘይስየብህዎ ሊቃነ መላእክት ይሰግዱ ሎቱ ቅድሜሁ በፍርሃት አርአየ ስልጣኖ ላይለ ሞት ይቤሎሙ ኢየሱስ ለአይሁድ አመ ይእዝዎ በይእዜ ሌሊት አርአየ ስልጣኖ ላይለ ሞት ተናገሮሙ ተናገሮሙ ወይቤሎሙ ከመ ሰራቂ መጻእክሙ ታዞኒ በመጥዋዕት አርአየ ስልጣኖ ላይለ ሞት ኦ ትዕግስት ወአርምሞት በፍቅረ ዚአነ በጻ እስከ ሞት አርአየ ስልጣኖ ላይለ ሞት ወንሕነኒ ንግበር
سبكايك من استغاث قد قام تعال السماء قدما من درهم عليك غيرنا جلنا وكل خفاته نمرنا فتنيت أتمنى من مسلم كل نزل لنا فإيمان روضتنا أهلنا أخي دنقل أخي سقاه ودنقل عدك زهر وفاسنا السلام ونسفان السلام رخر سقوم بروح يوم تسكى زاهر مساهي أوفيس دس بعد ناس ننفتو دغيس كرسوس من تانا محرت لمن لنا آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙን ነገሮኩም ሀዊ የፍቁራን ሁሉ ቤተ ክርስቲያን እግዚአብሔር ይባርኩም ወያብራን ሳልባቢኩም ለሰሚያት አመሪሃ በቅድስት ድንግል ማርያም ወላዲተ አምላክ ዘይኩሉ ሰማያውያን ወምድራውያን ሰሚዑ ውዳሴያ ጸሎታ በረከታ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅድመ ተአምር ይትነበብ ወይስሙ ህዝብ በዝነ ልቦና ስሙ ባይዛን ብክሙ አንብር በልበኩም በያወቅ በላ ውዳሴያ ለእግዝእትነ ማርያም ዘበብራይት ማርያም ብሄድ መርህ ለመንግስተ ሰማያት ቤተ ማርያም ነበረት ድንግል ዓለም በህልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ሔዋን ህይወቴ በል አዳም ለበይሲቱ አእምሮ ከመ ትወፅእ እግዝእትነ ማርያም ሀቁየኩም ከርሰ ብእሲቱ ሚክታ ዘይጠውሮ ለእበ እግዝእትነ ማርያም ሰቦተ ጽሕፈ ኩሎ አይ እዝነ ዘይክል ሰሚዕቶ አይ ልበ ዘይክል አክምሮቶ አይ ህልና ዘይክል ሀልዮቶ አብጽሖቶ ወባሕቱ ንሲተ ነገረኩም መጠነ ተከለን እግዝእትነ ማርያም ተነገረት እምአዳም ወእስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ ወብዙ አምሳለ አልባሰ ረአየ ዘወስር ወልደ ሳለ እግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ያጨሙ ስመ ወላዲተ ሐና ለመንቶ ውቦተ ደንግል ህልና ውልደ ሰብ
ለመላእክ ዘይተክህሎሙ ድንጋሌ ህሊና ስም አቦስ በበተወተ ወረዱ ምድረ በመዋይል ዘቀዳሚ መኑ ከመግዝእትነ ማርያም ዘኮነ ምዕራፍ አብ ወመኑ ከመግዝእትነ ማርያም ዘኮነ ማኅደረ ወልድ ወመኑ ከመግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃልኑ ነቢር ዘሰለሰብ እንበል ኃጢአት አልቦ ዘጦረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽእ መላእክት እግዝእትነ ማርያም ታቢም ኩለነ አንስት እግዝእትነ ማርያም ህሊና ለእግዝእትነ ማርያም ህሊና አምላክ ወኩሎ መልክአ ለእግዝእትነ ማርያም መልክአ አምላክ እግዝእትነ ማርያም ቀጠወተ ለአምላክ በንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍስሐ እግዝእትነ ማርያም ኮነቶ ለአምላክ ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አክብር ወወልድ ቤተ ክርስቲያን እስመ ይእቲ ቤዛኩሙ ለኃጥኣን ወወሃቢተ ጸጋ ይእቲ ለዘይትለአካ ሰናየ መልእክተ ታመኑ ወበኩሉ ልብክሙ እንዘ ይትናፍቁ እስመ ይእቲ መድኃኒትክሙ ወቅድመ ሰላስ ስግዱ እሰግድ ለኪ እሰግድ ለኪ ወድሰኪ እግዝእትየ ማርያም በከመ ወድሰኪ ዮሐንስ አፈወርቅ በልሳኑ ዘይብል ተፈሥሒ እግዝእትየ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ዘወጣ እምኔኪ ተፈሥሒ እግዝእትየ ማርያም ዘወጣ እምኔኪ ነላዊሄ ዘበአማን ዘሐሰሶ ለበግ ግድፍ ወሰወረከቦ ጸሮ ዲበ መትከፍቱ ተፈሥሒ እግዝእትየ ማርያም ድንግል እንተ ብኪ ተበትከት ማእሰረ ሔዋን መሐመሚ ተገደፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ምድር ቅድስት ተበጻሕች እግዚአብሔር ዘይጻን ዲመደመና ብሎ ውስቴትች ተፈሥሒ እግዝእትየ ማርያም ድንግል ዘአስተርአያ እምኔኪ እግዚአብሔር ቃል ያዕርብ በቅዱሳን ተፈሥሒ እግዝእትየ ማርያም ድንግል ዘሰምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ምስለ አቡሁ ወመንፈስ ቅዱስ ተፈሥሒ እግዝእትየ ማርያም እሞ አንቲ ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀበ ማኅተመ ድንግልናኪ እንበለ ሙስና ወምድረ እምድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሣእ መሠረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኃብ ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ አመተ በልደቱ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምሕረት አፍቅር ወልድኪ ከመ ይስረይ ለነ ኃጣውኢነ ማርያም ንግሥት አምላክ ጸሎታ በረከታ ያሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አገቦቻ ወመንፈሳውያን ክብረ አብ ገብረ ሕይወት ተክለ ማርያም ወለተ መድኅን ለዓለመ ዓለም አሜን። ወሃሎ በዝንቱ ደብረ ምጥማ ዘገብረት ወቶ ኃይለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ቤተ ክርስቲያናዊ ነዳይ ሳኒ አግማ ለመፍቅዶ ደብረ ወኩሎ ንዋየ ያስተጋብእዎ መነኮሳት አኀው ክርስቲያና ወመም ክርስቲያን ይፈኑ ወመፈን ምስሌሁ ወውእቱሰ ይነስእ እምኔሁ ወይዘሩ በፍኖት ወያብጽሕ ለመነኮሳት ዘእንበለ ንስቲት ወከመ በኩሉ ጊዜ ይሃውኮሙ ለመነኮሳት ወምንቱሰ ይትየገሥዎ ወይቤሉ ዝንቱ ነዳይ ብእሴ ክርስቲያናዊ ውእቱ ለእመ አውፃእናሁ እምጽዕነተ አግማል ይመውቱ ውልዱ ወረሃብ ወይታሰሰነ እግዚአብሔር በእንቲአሁሙ ባሕቱ ንህድጎ ለእመ ይትመየጥ እምገቢረ እከይ ወውእቱሰ ኩሎም ዕለተ ይወስክ አመፃው ወኪያተ ወጉህልተ ወባሕቲ ዕለት ሶበ ቀርበ በዓለ ዘደብር ነስእዎ መነኮሳት ምስሌሆሙ ሀበ ይጻን አግማል
وهورو مدرة مثل بأنت مفقدهم وزيقبروا بعال اسمه بوم يكبر أمور العيلة 7 مس لكل عمت يهبوا أمها لدبر وأمطان يتحق يتكهالهم و7 سلالو مفقد دبر امسم وطان وزيت وسيساي أسانو لعيلة أجمال وفنو مسلحو وسبت ميت مصر بصحا وسبيته هي هلو ማእከለ ፍኖት ወሰበባ ነሳ መብዝቶ ለንዋይ እምዘፈነው ምስሊሁ ሃባ ለብእሲቱ አብጽሐ ክፍሎ ለመነኮሳት ዘለሃለው ውስተ ደብር ወሰበ ነጸርዎ ሃዘኑ ፈድፋድ ወይቤሉ ምንተን ውእቱ ዝንቱ ንዋይ ዘይበቆለ በዓል ወእምዝ በውሃ ቤተ ክርስቲያን ዘታስተሪ እምኔሁ እግዝእትነ ቅድስት ድንግል ወሰገዱ ወገጾሙ ዲበ ምድር ወይቤሉ ኦ እግዝእትነ ማርያም ድንግል በክልኤ ሕያው ውእቱ ኢየሱስ ክርስቶስ ወልድኪ ለመ ይትገብር ይተአምረ በዝንቱ ብእሲ ዘይሰርቅ ንዋየኪ ኩሎ ጊዜ ወይንትለአክ ለቤተ ክርስቲያንኪ ወይንግበር ባለኪ እስመ ለዓለም ወእምዝ ወጹም ቤተ ክርስቲያን እንዘ ይሐዝኑ ወይበክዩ ወሀሎ ብእሲም ሰብአ ዓረብ ነግድ ቀዊሞ ቅድመ አንቀጸ ቤተ ክርስቲያን ማእከላዊ ወሰበ ነሱ ክርስቲያናዊ ጻኒ አግማል ነዋየ ዘአብጽሐ ሀቢሆም ሆረ ውእቱ እምአንቀጸ ቤተ ክርስቲያን ማእከላዊ ወኖመ ከመ ያዕርፍ ንስቲተ እምድካመ ፍኖቱ ጥቀሁ ለብእሲ ባዕዳዊ ርእየ ብእሲተ ብርህተ ዘትጸድል ምስቢተም ፀሐይ እንዘ ትወፅእ እምአንቀጸ ቤተ ክርስቲያን ወመስሊሃ ክልኤቱ እደው ብርሃናውያን አሐዱ በየማና ወአሐዱ በጸጋማ ወምዘአመረቶ ለዘሃሎ በየማና በከመ ይሃባ በትረ መስቀል ዘሃሎ ውስተ እዴሁ ወሰበ ወሃባ ለውእቱ በትረ መስቀል ነስአቶ ወረገዘቶ ገቡሁ ለጻኒ አግማል ወእምድኅረ ዝቦአት ውስተ ቤተ ክርስቲያናን ሂዛ በስረ ምስለ ብእሲ ብርሃናዊ በአፈ አንቀጽ ዝወጻት እምኔሁ ወሶበ ተሰወረቶ ተንሥአ ፍጡነ ወሆረሃበ ጻኒ አግማል ወረከበ ገቡሁ ርጉዘ ወውሒዘ እምኔሁ ደም ወፈርሃ ብየ ፍርሃተ ወሆረሃበ መነኮሳት ወነገሮሙ ኩሎ ዘከመ ርእየ ወሰበ እሙንቱሂ ሆሩ ሀበ ጻኒ አግማል ርእዩ እንዘ ይውህዝ ደምም ገቡሁ ወያንሳሳ ወረከብዎ ሙተ ወበጅህ ያነስዎ ወቀበርዎ ውስተ ደብር ወሶበ ርእየ ውእቱ በበዳዊ ወበትርጋሚሁ ሀቃላዊ ኩሎ ዘኮነ ዋሰብ ቆሙ ለመነኮሳት በከመ ይኩን ጻኒ አግማል ህየንቴሁ ወተፈሶ በእንተ ዝንቱ ወመጠው አግማለ ደብር ወእምዝ ሰአሎሙ ለመነኮሳት ከመ ይረስይዎ ክርስቲያናዊ ወያጽድቁ በቁለትን ባላት ጸሎታ በረከታ ይሃሉ ምስለ ኩሉ ህዝበ ክርስቲያን ለዓለመ ዓለም አሜን። በረከታ ዚአለ ዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ ለማዘን وهيل ورزقنا بنساء ومعالج للصبر كل معالصة وبينت ولادنا أملاك مريم بين زاكرب كل شيء بركة بجمع ذاكر بتتمو بركة بجمع ذاكر لنا داعي ولزرقبو
ኢሳያስ ስብሐትኪ ማርያም በልኮ መላይ ዛሪያ ስብሐትኪ ማርያም በልኮ ጻድቃን ዘገዳም ስብሐትኪ ማርያም በልኮ ርደቱ ለዝናም ስብሐት ስብሐት ይደሉ ወበታምረኪ ተፈሳ ኩሉ ዓለም በጸሎታ በልማና ዴናችን ድንግል ማርያም እግዚአብሔር ይለመነና እንበል። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ በሰላም ከበረከቱ ለነ ቅዱስ መዛክ መንግሥት ኃይል ወስብሐት ለዓለመ ሰላም ወለነ ሰላም ለችን ግህናችን ግህናችን ያሰብከን ሰላም ሰብረክ ክርስቶስ ተደረጋዳ ሰለተ ለተዘንተና ፈረጅ ክርስቶስ ከመሰለና ሀጣን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ርእሰ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። እግዚአብሔር ይቀበል ለክህነትከ ወያጹነ ማዛታነ ከመ ዕጣነ አሮን ዘካርያስ ካህናተ በቅዱሳን በኩሪፍቴ ተዘከረና ቤቱ በጥረት ዘከራ ለክህነት ወክልቱ መስዋዕት ቆዘን ማዛታነ ከመዛታ ዘካርያስ ካህናተ ቤተክርስቲያን ለበኩሪፍቴ እግዚአብሔር ልዑል ይባርከው ያብርከው እግዚአብሔር ታምሰራት እግዚአብሔር ልዑል ይባርከው ያብርከው እግዚአብሔር ታምሰራት ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ
يزيني وزلفني والعالم عالم امين آمين سبحات وكبر لسلوس قدوس يدلو إلى الله والآب والمنفس ابو ولد ومنفس قدوس رسلوس كل جزيه يزيني وزلفني والعالم عالم امين آمين ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶም ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህ ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ إلى الله والآب والمنفس አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ إلى الله والآب والمنفس አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ إلى الله والآب والمنفس አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ إلى الله والآب والمنفس አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ቅዱስ ቅዱስ እግዚአብሔር ጸባኦት ፍጹም ሙሉ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ إلى الله والآب والمنفس አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ إلى الله والآب والمنفس አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ إلى الله والآب والمنفس አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ إلى الله والآب والمنفس አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ إلى الله والآب والمنفس አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ إلى الله والآب والمنفس አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ
يزيني وزلفني والعالم عالم آمين آمين ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህ ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ
መንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ወላም ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ወላም ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ወላም ወወልድ ወመንፈስ መንፈስ ቅዱስ ጥሩ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሚን። አሜን። ሰማያቶ ምድረ ቅድሳተ ስብሐቲከ በከመ አልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህ ጥቅመ ኃጢአቴ ወኃጢአተ ኩሉ ህዝብከ ሚካኤል ረዳነ በጸሎት ምነገነቱ ሴቶ ለአዳም አቡነ ተአምሪሁ ለመልአክ ክቡር ሚካኤል ሊቀ መላእክት ዘይትዓጸፍ ብርሃነ ከመ ልብስ ወነደ እሳት ውስተ አክናፊሁ ትልምልናሁ ይንድፎሙ ለሰራዊተ ሰይጣናት እኩያን እለ ይጻረሩነ ለኩልነ ለዓለመ ዓለም አሜን። ዘብህለ ከመሃሎ አሐዱ ብእሲ ክርስቲያናዊ እምሰብአ አበይተ ሮሜ ወባእልጥቀ ወክቡር በንዋየ ዝንቱ ዓለም ወብእሲቱ እሰ መካን ይእቲ ወይትወልድ ወነበሩ ክልኤሆሙ በዐቢይ ሐዘን በእንተ ዘአልቦሙ ውሉድ በብዙሕ ጾመ ይጸውሙ ይስእሉ ወይጼልዩ ወይትመሃለሉ ወያስተብቁ በጥቡዕ ልብ ሀበ እግዚአብሔር ወሀበ ቅዱስ ሚካኤል ሊቀ መላእክት ከመ ይሃቦሙ ውሉደ ወነበሩ ከመዝ በጽፉቅ ምህላ ወበብዙሕ ስኢል ወእንዘ ከመዝ ሃለው ቀርበ ወበጽሐ እለተባዕሉ ለቅዱስ ሚካኤል ሊቀ መላእክት ዘውእቱ አማስሮ ወሰንዩ ለወርኃ ኅዳር ወአስተዳለዉ ስንቆሙ ኩሉ ዘይደሉ ለፍኖቶሙ ወይጽሕቁ በህሊናሆሙ ከመ ይኩኖሙ ረብሐ ወከመ ይግበሩ ተስካረ በዓሉ ለቅዱስ ሚካኤል ሊቀ መላእክት ወሆረ ውእቱ ብእሲ ምስለ ብእሲቱ ወምስለ አግብርቲሁ ወአይማቲሁ እለ ይትለአክዎ እንዘ ይተልእዎ ወእንዘ ይሐውሩ በፍኖት ወእንዘ ይሐውሩ በፍኖት ነጸረት ብእሲቱ ካልአነ ህዝበ ክርስቲያን እንዘ ይሐውሩ ለገብረ ተስካረ በዓሉ ለቅዱስ ሚካኤል ሊቀ መላእክት ወርኤት ብዙኃተ አንስተ ምስለ ሕፃናቲሆን ቦ እለ ይሐዝላ በዘባኖን ወቦ እለ ይጸውራ በገቦሆን ወቦ እለ ያጠብዋ ሀሊበ ማጥባቲሆን ወሶበ ነበረት ዘንተ ከልሃት ወጠርሃት በልዑል ቃል ወበከየት ብካየ መሪረ ወአስቆቀወት በአንብዕ ብዙኅ ወትቤ ኦ እግዚኦ አምላኬ ኢየሱስ ክርስቶስ ወልደ እግዚአብሔር ሕያው ነጽር ሀበ ትሕትናየ ወጽሉ እዝነከ ሀበ ስእለቴ ለግይርት ወለህዝንት ለህስርት ወምንንት ትክዝት ወድክምት አመትከ አጽናአኒ ወኢትትሃየየኒ እማዕምቀ ልቤ እስእል ሀቤከ ወኢታስብ ሀፍረኒ እምተስፋየ
هابني زرع ذيستفسهني لبيه وكما نصر بعينتي فريش الناية دوسام كرسيه وأنتني أو قدوس ميكائيل كملاك سال وصلي على እግዚአብሔር بانتهاء كما تسقوني زرعة بصلوتك مهي تبعته ومهي أنسل مركبك ولد بتاعك لك كما يطلعك لبيت كريستيانك بكلهم على هوتو وزنت تبل عند تهور بفنوت وبصحة بيت كريستياني لقدوس ميكائيل كملاك مسلمتا وقاموا قرم مسوا وأنقايدوا لايلة وسسماي وسألوا وبكاي اصوب وبعنبي وؤي مثل هبرته لنا كما يعبوا مولده وسوى تفتصم قداسي كما هج تمتوا قربانه قربانه سقاه ودمو لكريستوس وامدر ذي باركهم كهن واتوا سابياتهم كل حزب ويتي السبع سيد يوصعت بيت كريستيان واسمكت بقبو عمد ونومت بيتي ليليت انت تتيكز بابي هذن بلبا واسرعيا ملعك برهناوي ويبلا وبنسيتو يتزني تمليته لبكي توقف እግዚአብሔር وسئلة كنافرشي سمات وفتها ما هيتنشي كما تسلدي زرع وناهو تسأنسي وتولدي ولده وسبا ولدش سمييو تسفى ميكائيل وسبا نقحت ابن واما تفسحت أبي بسها وتهاسيت لبا بأنت سمع دنت قالوا أي كتته لقيابهير واتوت وستبيتا بفسها وأقام لاتيك ديابهير كدانو ذنبه بأفا ملعكو أنست ولدت السناء أرأيه وأدام تك كلنته وتبسوس بها وسمعي وسمو تسفى ميكائيل وقبر بألة تولد أبوه وأمه ووهبوا مصوات للرديان والمسكنان وأبلوه للرهبان وأستيوا للطمعان وقبروا مساء أبيه لعبيت هاجر ولو كل سب إن يشبه ولا እግዚአብሔር ولا قدوس ميكائيل كملائكة فنزل ركبه ولد وأمزز صور ركبه بتاعتهم يوسدوا ولا هتان هاي بيت كريستيان ذا قدوس ميكائيل كملائكة وأمزز صور كونو هذا أمتى متولد كما وتو ولد دوية صور اسكدهكمو أقابيان السراي وسئن فوسته تذكرته بها أمه الهتان ذبتات بساعات كما تهاب لبيت كريستيانو لقدوس ميكائيل كملائكة وتولده وتبيعي إزياء مركوب أنت ذبتها لعليه لولديه دويه وإي وسدكوه وإي يوفيكوه لولديه ذبتايكو كما بساعتي اسمعنا قبركو هاتياته وامزي تنساته بقوقعه وانساته لولده وسدتها بيت كريستيان لقدوس ميكائيل كملائكة وأبعته ونزهته متاع لبيت كريستيان وقبعته قبع زيت لقنديل إن تبل كمزي أوك زي لكملائكة أهيو لولدي وهو وسو مزنتو دوية إسو وفرفاء ودروك ولا إما أهيو كو مزنتو دوية أنا أهبو كما يتلاك لبيت كريستيانك إسكام إلى تموتو وهاي وسويها بيت ساعات وتو ولد ومتر هاي ومدو يهود لهكا وتو تسان ونبره إن ذا إطلاق لبيت كريستيانو لقدوس ميكائيل لكملائكة بوزو تسمدو بمقبار الشناعي بكلهم وله وتو ويتني بسيت أتوت بيتابة في الساعة إذا تأكدوا سيبه لك جابير لول ولقدوس ميكائيل لكملائكة وإن ذات زيان من كراته ذا قبر لاتي وذا كما أهيوه ولدا كما هو يدهنن لكلنا ولد تمكت ويفوسن امدو يهاتيات نفس وسقا ويردعن بذياه تسقا لتبللنا سلتو يدهنن العالم انتقا ويسسل من دينا لمقبار هاتيات زوقا ويفتك املا إلينا لجاقاي من سقا أم اللي أسمروا لإግዚአብሔር إنه كن نتقال عالم أمين
أحمد ما كستجدان كسنو زيبال مكرا مقبوبو ما أنت لتوهانا سماي هارا ቅዱስ ሚካኤል ድምፀ ስብሐት ከመንዚራ ሰደኒ በአክናፊከ ውስተ ኦዶማዊት ደብተራ ሀበሃለው ኤልያስ ወዕዝራ ሰአለነ ቅዱስ ሚካኤል ቅድመ መንበሩ ለልዑል ካብ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መልአካ ቅዱስ ሚካኤል ልኢካ ካብ ነፍሲ ጥፍኣት ካብ ስጋ ጉዳት ዝሓለኻዮም ንዓና ድማ መልአካ ቅዱስ ሚካኤል ልኢካ ተራዳኣና ነፍሳት ኣግብርቲ ኳይማቲከ ክብረ ኣብ ገብረ ህይወት ተክለ ማርያም ወለተ መድህን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ ፃናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበልና ንሕና ንዝበደሉና በደሎም ከም ዝሃደግናሎም በደልና ኣበሳና ሃደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይዘእትወና መንግስትን ሃይልን ክብርን ንዘለኣለም ናትካ ኢማ ኣሜን እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን ኢየሱስ ክርስቶስ ጾመ ስም ለዘይፄውኦ ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ ጽዋዕ መድኃኒት ለዘይጾሞ ይባርኩነ ይበኖ አራዎ ለጸባይነ ይዝቦ እንታሁን ሲዮን ኢየሱስ ክርስቶስ ዘአጽልልቲሁ ምስሌሁ አዘቅተ ወይነ ገበሁ ያባነ ቤተመራው ተደብተራው አበይት ጋቡ ለምሳ ስርገዋን አራው ለጥብሃ ስጋ ከን ሲየሰዮ ወለነቃ ደምከ ንረውዮ ኢየሱስ ክርስቶስ በግ ዘቀራንዮ ለላይከ ንትመነይ ከመነራዮ ሰስያሃ ሶራቢ ለስለተ ነደዮ በህማም ሞትከ አምላካዊ ለቁስልናትዮ ስጋ ከነ ጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ በግር ጉዞ ገቦ አይሁዳዊ ካህኒ አሜን አሜን ስላሴ ዛልቦ አይቀራለ ለይሁድ ከመከረሞ ተአምሮ መንክር ተገብረ እግዚእነ አምላክነ ወድኃኒነ ኢየሱስ ክርስቶስ ዘደቂቅ ውእቱ በረከተ ጸጋሁ ያህሉ ምስለ ለዓለመ ዓለም አሜን። ወበውእቱ መዋዕል ወልደ 5 ዓመት ያክል ወእንዘ ይትዋነይ ሀበ መሃዘ ማይ ወይውህዝ ወያአቅል እንተ ኖሃ ويوهز وسط أزكت ويورد نصها ويطريو لبوه ودسع ومن أهلو لبوس صبورة ومسألة أسرته وكليته أوافه وآمها سنبت
إلتا وهلو مثله بزهان دقيق إذوا نيو وريو أيهوداوي ده يقبر مثل دقيق هورا هذا يسيف أبوه السواد يولك بيدا يسوع كريستوس زي بسنبت صبورة قبرة ومثلة عسرته وكليته وافد يكون قبيرة بسنبت وصب السماء يسيف هورا بقزينة يسوع كريستوس وقصصه ويبيلون لمن تتقبر كما ذا يكون قبيرة بسنبت وصب السماء قزينة يسوع كريستوس زنتك على السفا بأدويه وأسرارون ويبيلون هورا بها بسب اللي يقوموا هي وسررا مانتو أيواف إنزي ترها ويبيلا እኩት ወልደ እግዚአብሔር ወሬ አሐዱ ፈሪሳዊ ደንገጸ ወሆረ ወነገረ ለካልአኒሁ ወለወልዳ ለሃና ጸሐፊ ሆረ ምስለ ፈሪሳዊ ወውእቱሂ ነስአ አጽቀ ኮካ ወአውሃዘ ውስተ ማይ ዘአዝቀለ እግዚእነ ኢየሱስ ክርስቶስ ወአንጸፈ ሎቱ ምቃላቲሁ ወእምዝ ርእዮ እግዚእ ኢየሱስ ከመ ገብረ ዘንተ ይቤሎ ዘእንበለ ፍሬ ይየብስ ዘርእከ ወሰረጸ ፍሬከ ከመ አጽቅ ዘአልቦ መንፈስ እያሃልው ወውእቱ ወልድ በጊዜሃ يبس وكايب هورا دي يسوس مثل أب ومنفس قدوس وأن ذي يروز هذا ولد قدعه لإجزي يسوس ويبيلو إجزي يسوس لوت ولد يتم لا أكلك وموت وأت ولد بجزها وودك ويو اللي رئيو لوت ولد زموت ويبيلو معيتي وأت هسان اسمه كل زنبه يكونه بجزها وأزماده ليس وأت ولد زموت وبكى ولها هو وأمزه خورو هذا يسيف ويبيلوه زنت السا ولد بك تكبر مثلنا وستزي هاجر إذا يبارك العلينا وفلس امزيه وقصت يسيف الهسان قريبوها بيهو يبيلو لمن تلك واللي تقبر كمزي وقلو ساب انك يتسألوك وعوسا زي يسوس ليسيف ويبيلو سبعكو سب يأمنوا قالت بابا أبويا أمي إمرو سبع قصصا ولدومو وكايبة زنتني كبا كسته لومو كما يلبومو وزنت مرقمة إلا يركوا اللوهي ركوا كنني هم بجزها وإلا يتقاذوا صاروا وتمع يسيف وهذا أذنه وملاته بهقو ويبيلو إجزي يسوس متأنك يأكلك ذتهسسني ويتركبني وأنت سيف ثم يا مركز درسايك ساهلو ومهرتو يهلو مثلين العالم عالم أمين أما تمثل كننو مثل دمكو عيقار ما هي سمكو نفسي واستديك كبر
ኢየሱስ ክርስቶስ እግዚአ ሰማያት ወምድር ዋቀሱ በእንቲአየ ተኮረትከ በበትር ወተሰይጦትከ ከመ ገብረ ህዳት ህዳት ወሮር ሃሌሉያ መሳይለ ምህረትከ ኢየሱስ አድህነነ ታጉሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃነ ልብ ስብሐት ለከ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ሰና ንጽኻ መንጽሐና ከምቶም ተዓረቃይም ተቃረቀና ከምቶም ባዓይን ምሕረትካ ጠመትካዮም ንዓና ድማ ባዓይን ምሕረትካ ጠምተና ነብሳታ አግብርቲ ኳይማቲከ ክብረ አብ ገብረ ህይወት ተክለ ማርያም ወለተ መድህን መንበረ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ህፃና ንዓልና ብሰማያት ትነብር ኣቦና ቅዱስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ሎሚ ሃበና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉኣት ኣድህነና እምበልና ፈተነ ኣይተእትወና መንግስትን ሓይልን ዘላለም ናትካ እዩ አሜን ወደና ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ስጋኹ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብረኽቲ ክብረኸርስኹም እግዚአብሔር ምሳኺ ወፍስሕ ደስ ይበልኪ ሓጢአትና ሓርገና ፍትወት ኢየሱስ ክርስቶስ ምንታና መሃር ዘመንልና አሜን በጸጋች ኦ እግዝእትየ ማርያም አንቀጸ ብርሃን ወሙዳየ ንጹሕ ቁርባን ወለተ ነቢያት ቅዱሳን ስብከተ ሐዋርያት ፍንዋን መሰማይት መዋእያን ወመጻድቃን ዘገዳም ትምክህቶሙ አንተ ለመነኮሳት ገዳማውያን አመይመጽ ወልድች መንፈቀ ሌሊት በስልጣን አሚሃ ይበክዩ ኃጥአን ወይትየስሑ ጻድቃን ብህም አውጡ ተአሰር ልሳን አሚሃ እለት ያቁመነ በየማን ምስላአ ባግኢሁ ብሩካን በደብረ ጽዮን መካን ወክመ እምይእዜሰ ወእስከ ለዓለም ለማርያም ወስለታ ለማርያም ጸሎታ ለማርያም ወስለ እግዚኦ አድኅን መሐረነ ባርከነ እግዚኦ አምላክነ ሰማይ ከፍ ጸሎተነ መሐረነ እግዚኦ ወተሰአለነ ይቕረተ ኣምላኽ ኢኻ እሞ ይቕረ በለልና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና ብኢድ መላእኽትኻ ሓልወና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ነብሳታ ኣግብርቲ ኳማትከ ክብረ አብ ገብረ ህይወት ተክለ ማርያም ወለተ መድህን መንበረ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለው ድማ ኣጻናና ዓልና ከምተን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ድማ ሃበና
احنا نزبدلنا بدلهم بدلهم كم زحرقنا لهم بدلنا لسانا كفاد احنا ننبر فتنا يتتونا منقسن حيلين كبرن نزل على امنات كايم امين وزيتي مريم قدس نيكدس جبريل جبريل سلام سلام لك لخو بحلنا خدن قليخي بسقاهم دن قليخي أدى أتيك جابير زاوير تبعات بقى بيتا بقى سراوي سلام سلام لك لخو نسخك سخاء وعرس ونسر برختين رخر ركر سخو سخون برخو يوم تسقى جابير مساقي وفست الدسبل حكياتنا حتياتنا سري لنا نفت ودخ يس كرسس من تانا مهرت لمن لنا أمين هاليلويا تسهلني اكزيو تسهلني اسمك يا كتوكلت نفسي تسالني تسالني نجاك توكلت نفسي تسهلني اكزيو تسهلني اسمك يا كتوكلت سبحان وداسي لأملاك نبي موسى سبحات سبحان وداسي لأمرام سرقوت كداسي عيرف نفسات أكبرتك وايماتك كبر عاب قبر هيوت تكل مريم ولت مدهن منبر مريم نفس غلهم سماتات إرترانا نفس عرفتها بلنا أب حزن زلو دمات أنا نعلنا نبال أبو نزب السمايات أب سمايات نبر أبونا سنكاي قدس من صغات نساء فاتكا خمت أب سمايكم دمام دريكم نعلة جرانا لما بلنا احنا نزبدلنا بدلهم كم زحدقنا لهم بدلنا نحسنا لقلنا فاتنا النمبر أفتنا يتتونا من قسن حيلين كبر نزل على النات كاين مؤمن وزيت يا مريم بنا قدس جبريل ملا سلام سلام لك بحلنا في دنقلي بسقاهون دنقلي خيار ديجابير تبعات بيتا سراوي سلام لك الله سخي كوانس برغتي برغر سخون برغيوم تسقى جابير مساخي وفست الدسول حتياتنا سريلنا نفكر ودخي يسوس كريستوس من تانا مهرت لمن امين هاليلويا وسريلاتي لنفسي اسمع بس كل هاليلويا وسريلاتي لنفسي اسمع بس كل سبحان وداسي لأملاك نبي موسى سبحات ووداسي سبحان وداسي لأملاك سلومون نقاسي اكزيو نفساتا قبرتك وايماتك نفساتا قبرتك وايماتك كبر اب قبر هيوتك لمريم ولت مدهن منبر مريم نفس غلهم سماتات ارترانا نفس عرفتها بلنا حزونا ناسانا نعلنا كم تنحوريا زمهر كايوم بسمايات تنبر ربنا عندنا نسوعك لنا فاي قدس مقصغا تمسا فاتكا قوم دما مدري قوم نعلن غيرنا لمهابنا نحن زبدلنا بدلنا لسانا حدقلنا فكل غفاد حنا نامبرنا فتنيت اتورنا من قسل زلالنا كايمامي نور بكيمنا سلام سلام إلا نجري سقاه نجري سلام لك أخرسهم رغيو أوم تسكا زابير مساخي أوم يسوس كريستوس كنا هلك لنا آمين
ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሰሰትከ ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሰሰትከ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሰሰትከ ነፍስ ያሰሰትከ ስብሐት ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ይርብ ነፍሳት አግብርቲከ ነፍሳት አግብርቲከ ዋይማቲከ ክብረ አብ ገብረ ሕይወት ተክለ ማርያም ወለተ መድህን መንበረ ማርያም ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ኣፃናንዓልና ንዘለና ድማ እኽለማይን ጥዕናን ፍቕርን ሰላምን ሃይማኖትን እምነትን ከይጎድለና ስኻ ሓግዘና ኣብ ሰማያት ትነብር ኣቦና ስምካ ይቀደስ ንስኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ኣብ ምድሪ ይኹን ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ድሕነና እምበርና ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ብረኸርስኹን ብሩኽ እዩ ኦም ልተጸጋ ኦ ፍስሕ ደስ ይበልኪ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘላለም ናሰበቅ ዘኩሎ
أكبرتك وعمادك كمنفوم يا رب وسمك زور وعبرت وهي أهل أنزل بزباد سر على زي الزمايات من قسك بالعبد نفساتك بتك وعمادك انت نفساتك بتك وعمادك بنت نفساتك بتك وعمادك دلربت سلطان بتو يا غير أملاكنا እግዚአብሔር አምላኽና ምእንቲ ዝመቱ ቦታትና ናዴታትና ናሕዋትና ናሓትና ንልምነካን ማልደካን ኣለና ናብ ዝዘመመ ቦታ ናብ ናይ ዘላለም ህይወትን ነፍሶም ዕረፍቲ ክትህብ በታ ንትንስኣ ዝመደብካዮ ዕለት ከዓ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና ነፍሶም ሓራገርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ጊዜ ኣኽቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነብሳታ ኣግብርቲከ ዋይማቲከ በእንተ ነብሳታ ኣግብርቲከ ዋይማቲከ በእንተ ነብሳታ ኣግብርቲከ ዋይማቲከ መሃራ مهارا وزهارا نبذلك وزيكنا وانت تاسس تسناي سما وسلب زيت دلالوك أنت يا بيد يا فكرك ومن عزيز لسبع مفرد لسبع ومن
ወመናዝዘ ለሰብኦ ወመናዝዘ ለሰብኦ ከውነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ
መልአክ ኦ ድንግል ማርያም ደስ ይበልኪ ደስ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መዛኸይዎ ክቡር ወድኸ ጸልይና ለምንልና ኃጢአትና ማድገና እግዚኦ ተዛለነ ለኩልክሙ ምስለ ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካ ነዚ ንስኻትኩም ትሪኦ ዘለኹም ቅሩብ ዝሓተም እያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣእዛንኩም ጻትዮን ዘልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ወንጌል ቅዱስ በትርከ ወቀስታምከ እማንቱ ገሰጻኒ ወሰራይከ ማእደ በቅድሜ በአንጻሪሆሙ ለእለ ይሳቅዩኒ ገሰጻኒ ወሰራይከ ማእደ በአንጻሪሆሙ ለእለ ይሳቅዩኒ በትርከ ወቀስታምከ እማንቱ ገሰጻኒ ወሰራይከ ማእደ በቅድሜየ በአንጻሪሆሙ ለእለ ይሳቅዩኒ ወሰራይከ ማእደ
بانزارهم ليس من قزتني وسرايك معدة بقدمي بانصارهم لليس ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ كل ጊዜ መሐረና ኩሉ ጊዜ ቅረብ ሃላ አምላኽ ይቅረ ይበለልና ጸሎትና መስዋዕትና ይቀበለልና ብሕጊ ወንጌል ይቁመና ነፍሳት አግብርት ዋይማትዮ ክብረ ክብረ ህይወት ማርያም ወለተ መድህን ወለተ ማርያም ነብሲ ኩሎም ሰማዕታት ኣብ ገነት መንግስተ ሰማይ ዓርፈና ዝሓዘኑ መፀናዕ መንፈስካ ስደደልና ንበል አቡነ ዘበሰማያት
السماوات نبر ربنا اسمك يقدس منግሥትך ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ናን ዝበደለና በደልና ከም ዝሓደግናሎም መጠና በሰና ሓደገልና ክፋድሕነና እምበር ፈተና ኣይተትወና መንግሥትን ሓይልን ክብርን ዘላለም ናትካ እሞ አሜን። ወዴና ቅድስት ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልና ድንግል ስጋሁን ድንግል ያድ እግዚአብሔር ኮይታ ሰላም ለከለኹ ሰቀባነት ብርክቲ ኺ ብረማተንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ በዝድለት ይበልኪ ኃጢአትና ኃጢአት ክርስቶስ እንታና መህተምንልና አሜን። ወንጌለ መንግስት መንግስቱን ጽድቁን ተበሰረ ዛቶ በስቶ ፈኒ ኦፍየካ ኣለኹ መንግሥተ ሰማያት ቀሪባላ እሞ እመኑን ተነስሑ። ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 27 ካብ ቁፅሪ 27 ክሳብ 31 ድሕሪዚ ንዓቀይቲ እቲ ሹም ንኢየሱስ ናብ ኣዳራሽ ፍርዲ ኣእተዎ ንብዘሎ ጭፍራውን ናብኡ ኣከቡ ክዳኑ ቀንጢቶምቃ ቀይሕ ባርኖስ ከደንዎ ካብ እሾኽ ኣኽሊል ተኒጎም ኣብ ርእሱ ደፍኡሉ ኣብ የማናይ ኢዱ ዘንጊ ኣትሒዞም ከዓ ኣብ ቅድሚኡ እናተደፍኡ ዎ ንጉስ ኣይሁድ ከመይ ኢኻ ኢሎም ኣላገጽሉ ጥፉ ይንበልሉ እቲ ዘንጊ ኣግዲፎም ከዓ ርእሱ ወቕዕዎ ምስ ኣላገጽሉ ነቲ ባርነሱ ቀንጢጦም ክዳኑ ኸደንዎ ክሰቕልዎ እውን ወሰድዎ። ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን በለ ክርስቶስ ደቀ መዛሙርቱ نأمن قال قدوس وانجيل تسهلك اግዚኦ مدرك هاليلويا نؤنهر أبسكالوا نؤنهر هبكبروا ንጉሰ ሰላም ክርስቶስ ትንሣኤሁ ገብረ በሰንበት በከመ ይቤ በነቢይ ይሰየጥኑ ክቡር ለሰላሳ ብሩር وميتماتك مدينة هاليلويا ما يدر سلامنا قدس استغفر ومولا ما يدر Kalwa
كما يبي بالنبي يسيد نور كبور ليس العذاب الوريب وميت ما عدك من هاليلويا ما هدير سلام قدس سلام عليك سلام والدي وسلام منفس قدوس ማይክል የቅድሙ ማሌትና ማሌት መላእክት ተቀበልካ ተቀበለልና ዕጣንና መስዋዕትና ጸሎትና ሁሉ መዝሙርና ተቀበለልና ነፍሳታ አግብርቲ ቃይማቲከ ክብረ አብ ገብረ ሕይወት ተክለ ማርያም ወለተ መድህን መንበረ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ጻናንዓልና ኣብ ሰማያት ትነብር ኣቦና ስንታይ ቅድስ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደልና ንዝበደልና በደሎም ከም ዝሓደግና በደልና ነብሳና ንገልና ኣብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን እግዝእትየ ማርያም بناي قدوس قبريل ملاك سلامتا سلام لك الله بحلنا دنقلي بسقاخون دنقلي خاد جابير سواد قويتا سراوي سلام لك الله مسخي كابان السبرختي خي فرقسهم قوم لتسقى جابير مساخي اوفس تدس ولكي حدياتنا سريلنا نفكر وجه يسوع كريستوس من تانا هرت لنا آمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ትርየት ሓጢኣት ለምን። እቲ ምእንታኻ ዝጽልን ዘቕርቦን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኽም ከናሕስየሎም ዝልምኖ ልማን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይትኣቱ ኣፍ ደጊኣ ክትዓፅወልካ እያ። መርዓዊያ ኣብ ዝመፆ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉእ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየመን ኣሎ። ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ካብ ዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣምኑ ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉን ክቡር ዶሙን ሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉን ክቡር ዶሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስል ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ንቦና ጴጥሮስ ንስኻ ከውሒ ኢኻ ብርሳ ከውሒ እዚኣ ንቤተ ክርስቲያን ናይ ካህንፃያ ናይ ሲኦል ኣፍ ደጌታት ኣጋንንቲ ከጥዋን ከናውጥዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካያ ምድሪ ኣሰርካ ኣብ ሰማይ ተኣስሮ ኸውን ኣብ ምድሪ ፈታሕካዮ ድማ ኣብ ሰማይ ተፈታሕ ኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባረትካ ኩሎም በብስሞም ብቃል መንፈስ ቅዱስ ተፈትሑ ናፃ ዝወፁ ንኹኑ ሓጥን በደለኛም ዝኾንኩ ኣይ ብቃል ባርያኹም ብፍልጠትን ብዘይፍልጠትን እንተበደሉ ወጎይታ ነዞም ኣገልገልትካ ኣቦታተይና ኣዴታተይና ኣሕዋተይና ሓተይና ኣፅኒዕካ ሓልዎም እንተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ናይ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፁ ንኹኑ ሓጥን በደለኛም ዝኾንኩ ኣይ ብቃል ባርያኹም ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባረትካ ንስሖም ተቐበል ናይ ዘላለም ሂወት ብርሃንካ እውን ኣብርሃሎም ወጎይታ ኩሉ ሓጢኣቶም ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና ባዕል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም ወጎይታ ብእንዛረቦን ብእንሰርሖም ብእናሓስቦም ኩሉ ንዓኻ ተበደልናካ ሕደገልና ስረየልና ናሕስየልና የቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ወጎይታ ዝተፈታሕና ናፃ ዝወፃና ግበረና ንኩሉ ዝኾን ፍትሓያ ሓጢኣተኛ ዝኾንኩ ንዓይና ኣገልጋሊ ኢኹም ፍትሓኒ ወጎይታ ንርእሰ ሊቃነ ጳጳሳትና ብፁዕ ኣባ አንጦንዮስ ዘክሮ ጎይታ ጳጳስና ንጳጳስና ኣባ መቃሪ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበካን መልኣዮም ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናልጉስ መዘመራንን ደናግልን መነኮሳትን ረዳእን ተዋርን ዘይብለን ዘኽታማትን ሰብኡትን ኣንስትን ኣረጋውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ንዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳት ኣግብርቲ ገባይማቲከ ክብረ ኣብ ገብረ ህይወት ተክለ ማርያም ወለተ መድህን መንበረ ማርያም ነብሲ ኩሎም ሰማዕራያት ነብሶም ምስ አብርሃምን ይስሐቅን ያዕቆብን ኣንበርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መማሓሊ ሙጋዝና ድሕነና ብክሕደትን ምርክሰት ምስክሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሓቅ ግበረና ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስሉን መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
قبل علم الأختن أهلهم الأختن أجا أستن سلطانات نشيل بين نسرة لنا تنبر نسخة قد مخلوق فترزنا بركة علوه المسكنة اللي هون كأخا نتعطات كف ندري إذا تنسى يوم نفس ما يد ماذا العالك يوم نسخة أخا ما عليا بدي باللي مدحنا كان مدحنا إيش ما قدم راح كنا هو محار المفكر سبب مستركب سنها أنفلتنا على الندان بخاف أدخل بمكان ما قال كبرميها نسرع خلنا خبر دماء مسؤولين وجاب يا رام لخنا لو هم كسب لما أنا تقبلنا بدرس مقدس كخنا أتونا من هيمنات كنا أنا أقول لك كاس سلعت مستقلات كخنا نبت مقعد قبلنا قبل حياتنا رخص حلنا كابانا الترحق برهان قويت الناس كابر هلنا ساتاويان قرب وذي يقولوا ذبال أحق وهبت من فس كل سحدر لنا كما يكوي حلنا زين اللي في النسية يعني عند لباتنا فتتها كنافرنا ونكبوكي نقر حلو سلام هبنا صدق مهارنا لبسنا نفوس حمامنا هنا فترتنا حاكم نسخة خامو نز قدس مستير وقعت قبرنا بسميع ذلو سناي ما ذلو مسوات بزين ورد بس حاسين أنت خان قرب الكاخ كله أوكي حلنا خبانا على الحق لو زي سهل خان محرت كان نزل على كل مستير هذا خانة سميع ومستير من خان فتسنكا لأن نفس نسق كانت توقفت وسار حق لنا أملاخ نا خامس لو سميع وأبو خامس محاوية من فت قدسن بس كان نبية كبرنا أرجل خلنا نزل عالم آمين والعلق جافير عملنا مدحنا دعبي مستياسي ما هركنا نحن تحت ورثك قدس مسويها قلقل تهون كون دي وعدنا سنة سواحنا نسخها وما مرنا ذا قلقل تزد سرعات قداسين نفرد دخي وطعنا أبزي كلمة عبي ويث النت كان نغرب الكامل بقى مسكنا وداسين أبيت انتدنا نزل لو مقدس كان في السنبحي لمن حس قدس وعاد قبلنا لو هم مدحانيتين وهاب مدحانيتين سقانة الأخ جافير النفس وكفى كل مخلنا في الوقت وقويتا أما هنا بكلمها بدهم تخون قبلنا وقويتنا نعمل خذنا لما كان مال كان لنا نهد بخد مهنيات حكيات أم في الليل ما بعيب حتى باريها بمهنيات أبى سيئة حدق ومزاق بسنها خمت عبد من رس بس قدستيا وقويتنا أي سكرسوس كبر مسكنا أنت مع سنة مسؤول مسخة مع رمز خوانا محوي من سكرسين لبن كل ساعة نزل على معلم أمين هالي لي أنا سويت زحمة خبيت أتينا أخذنا فرحة بدرش مقدس كاس الجديد وقويت أعمل لا في سلسلة مع خاني لبيك الجزء الكتاب قد قبل ما الأخذ مرة الكيف بدرش مقدس كاس الجديد كانت كاتب كيلا بسلطات كان بحق وسدس يبلو بس معزات نت لأني مو نت تحت مني كبر الكاس حدود بس أنصحني هذا حكيتي وين لما حسبنا أنصحنا كبس تصور إن أنصحني نباريها بعد أمر واضح إني سماه وحبستي هبقى يمدك سبب حبست ما الأخذ بالعو عدوي بالنسبة حسب أويتا مسوي خادم عود الله هو يبدو كان كذلك مسبات سوى خلل بالكل أو كلمة ما كانت وبنا ما عاد سرع خال اللي ندرس ما بزيت أخاص وأخاص ونعير وخا سوى هو بس مجزابير كسوى بس مجزابير نوح زمن من تغنبر بقول زمن هو تي محلات خيس عاب إنه قيت عدحن وقيت عكان وقيت عدحن وقيت عكان وقيت عدحن وقيت عكان أنا عاب إنه لما بس قدسن نزل عالم آمين وبركول هذا الذين يسكسوس مدانينا جميلنا سلام
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዝ መስዋዕት ዘጽለለላን ዝቅድሰላን ዛዕለ እዚያ ክንደይ ተስደምም እያ ዛሰዓ እዚያ ክንደይ ተፍርያ ሰላም እግዚአብሔር ምሳይ መስገለኹም ምን ትኽህሉ ብጽሞና በፍርሃትን ቁሙን ጸልዩ ወሎ قربان الزين آخان زغرب المنتم زمسن زكن خلما سمع زل عصمها بمزبلة ما بزعلت أنا بخا زمسال كباري تقبل اللوم قربان أبيل صادق النسوات أبنا أبراهام كم تامن لسقال تسانتم كم تقبل كاخم وبزحن وحد حبهم قدن خنه عبارات كامهم تقبل أبايتم كل سنوات كامل قدسم كامل الخمس ذكرهم أبسمع زل من قصقا ذكرهم بزون نزل على ما يتحدقهم وقيتا قد كاد لخنات قد لخم قد كخبايت ملس تقطع خاد ما خبال يا خايد فلا داخل نايت قدفن نعمل خير مدحين خمش لا يتبلنا ولو جيوس يوس كلوز ودي يا እግዚአብሔር አግዮስ ማንጦስ ፓልማ ማንጦን አላዲናን አሜን ክርስቶስ አምላኽና ዝሕብስት ንስሌት ኃጢአት ዝኻመን ትኸውን ብሓቂ ብየማን ካዕሰብ ቤትካውን ባርኽ ብሓይልኻ ቅዱስ መንፈስካ ጽንዕ ዝሕብስት ንስሌት ኃጢአት ዝኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍ ኒቆዲሞስን بلفت بفتان بشتون كم تقون زخام خم سمر كالوم كم أسمرلنا آمين كابك እግዚአብሔር سريت حاتيات نمركاب زقداس يزي مسقانا زي زعبيت زقبل يخون حيل برختن مرهانين قداس ينزابة كريستيان زي يخون او እግዚአብሔር አምላክና በረኻ ቅርባን አቤል ተቀበል ካንና ውሽጥ መርከብን ኤልያስን ባቀር ሜሎስ እንዳዊት አብ ዓውዶኒና ያብሳዊ ቤተ መቅደስ ክልተ ሳንቲም ከመበለዝ ተቀበልካ ከምሆነ ሓጥ ባሪኻ መባን ቁርባንን ተቀበል በጅ ሓጢአት ይኹን በዛ ዓለም ዝን ብዝመፅን ሰና ዋጋ ፍደየሎ መን ኩሉ ሰዓን ዘለዓለም ዓለም አሜን እግዚአብሔር ጓሳየ እዩ ዝጎለኒ የብለይ ናብ ልምዕሻኻ ይውዕለኒ ናብ ዝዓርፈሉ ማይ መርሐኒ ምእንቲ ስሙ ኢሉ ብመንገዲ ጽድቂ መርሐኒ በትርኻ ምርኩስካን የጸናንዓኒ ብርባርባ ድነሞት እኳ እንተኸድኩ ንስኻ ምሳኢኻ እሞ ክፉ ኣይፈርህን እየ ንስኻ ኣብ ቅድሚ ገጸ ላእተይ ማኣደይ ትሰርዓለይ ርእሰይ ብዘይቲ ትለኽዮ ጽውዐይ መሊኡ ይጅርብብ ኣሎ ብሓቂ ሳሂልን ምሕረትን ብኹሉ ዕድመይ ክስዕባኒ እየን ኣብ ቤተ እግዚኣብሔር ንዘለዓለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ንኹሉ ሰዓን ዘለዓለም ኣለ አሜን ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላና መርዓ ምስ ከድካ እሞ ዝባረኽካሎም
ነቲ ማይ እውን ናብ ወይኒ ዝለወጥካዮ ነዛ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፅሃዮ ኩሉ ሳዕን ሂወት ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን መላእን ሰናይ ነገርን ህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ንሁን ሎምን ኩሉ ሳዕን ዘለኣለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንሰትዩ ንፅሑን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሂድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሂድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘላለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባለሞም ኩሉ ሳዕን ዘላለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩር ክርስቶስ ካህናት ዝኾኑ መልከ ጸደቅን ኣሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት በሰማያት ዝነብር አቡነ ይትቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ሃለትን ጌራና ሎሚ ሃበና ንበደልና በደሎም ተሓደግናሎ በደልና ነሳና ደገልና ካብ ኩሉ ባድህነና እምበር ካብ ፈተና ይተይትወና መንግስትን ሓይልን ክብርን ዘለዓለም ናትካይማ አሜን። ኦዲና ማርያም ቅዱስ ገብርኤል መልአክ ሰላምታ ሰላም ለኪ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ቤተ ሰራዊት ሰላም ለቃሎ ካበነስት ብረኽቲ ኢኺ ብረኸርስኹም ብሩኽ እዩ ኦ ምልእቲ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ኦ አበይ ቀሲስ ጸሎትካ ዝዘክረኒ እግዚአብሔር ንኽነትካ ሓልዋ መስዋዕትካን ቁርባንካን ብብር ገጹ ይቀበለልካ ጎይታ ከተድሕነን ንስመር ንበል ሰለስተ ጊዜ ጎይታ ከተድሕነን ንስመር ጎይታ ከተድሕነን ንስመር ጎይታ ከተድሕነን ንስመር እንሰማዕ ብዘት ዘለናዮ ብፍርሃት እግዚአብሔር ደው ንበል
ምህረቶ ላዕሌነ ومنفس ቅዱስ እግዚአብሔር ማሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡን ጎይታናን አምላኽናን መድሓኛን ኢየሱስ ክርስቶስ ነመስግኖ ለና ሰዊርና ረዲእና ንሓልዩና ናቅሪብና ተቀቢልና ዘማዕቂምና ናፅዕና ክሳብ ዛ ሰዓት እዚኣ እውን ኣብፅሕናዮ በዛ ቅዱስ ዕለት እዚኣ ኩሉ ዘመን ሂወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ቀሪብና ንለምን እዚየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቡን ጎይታና አምላኽና መድሓኛን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዝተዕቆብካናን ዘፅጣዕካናን ክሳብ ዛ ሰዓት እዚኣ እውን ስለ ዘብፃሕካና ነመስግነካ ኣለና እሱ ዋስተብቅዑ ከመ ይምሃረነ እግዚአብሔር ወይስሐቅ ላዕሌነ እግዚአብሔር ምእንቲ ክምሕረና ይቅረ ክብለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳን ንኽቕበል ካብ ዝብሩኽ ምስጢር ስጋውን ደሙን ብሓድነት ንምቕባል وقعت قبرنا حتياتنا خسريلنا دليون لمن
ሰብ ካብ ምሕረትካ ندل لنا سلازن لمنا كلنا كم حلت كون ندل لنا نزقدس على زيان كل زمن هوتنا نعقب بمبرا بسم سلام كن بسما ولنا كل قناتن كل مكران عبو انقد زخنا كل قبر سيطان مخرق فاسبات الملعب سلان هو قويتا خابا يرح كاب كله هزب خاونا رح كاب زوريا قدوس تابزونا رح قزت عمن زحيشن كل نقر عزلنا لمن عنكر بيتن كل حي صلاحن رق سلطان ذهب كنا مسخا خاب كل قفاد حنا بلهنا بلفتنا يتتونا حار ودخا ويتانا نملخنا المدحينا يذكر جاز من تفقر سبيل بزقبرهم حرتني غرتان مسخا معرم الزخنا محوي منفس قدسن مسقانا كبرن صنعات موزلك لمن كل ساعة نزل على معلم آمين لا كل እግዚአብሔር አቦን ጎይታናን አምላኽናን መድኃናን ኢየሱስ ክርስቶስ ልምናለና ልዕሉ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትትም መባእን መስዋዕትን ቀዳምያትን ዓስራትና መዘከርታ ምስጋናን ብዙሑን ውሑድን ሕቡእን ጉብርን ዘቕርቡ ክቡእ እናደለይ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብር በረኸት ስልጣን ዘለዎ እግዚአብሔር አምላኽና እዩ سلام لكلكم ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንተተ ነቲ ዓለም ነብሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ጎይታ ሕጂኻ ካብ ሕያውነትካ ሰናያት ንልምን ንምሕፀና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋ ዝንገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋ እዚ እውን ቀድሶ ንክልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብዚ ፅዋ ዝተቐድሐ ወይንን ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕርግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለመ ዓለም ኣሜን በምሳሌት ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዘብርኽ ፃሕሊ ዘኣንቢርና ኣለና እሞ ነዳወይን ስጋኻ ከምዝኸነዙ ከም ኤሳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓት ንዘለኣለመ ዓለም ኣሜን አሜን። ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእን ኣይሕድር ስግዱ ለእግዚአብሔር ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን
بزخونات مكرا مسكالكا كواناني حاتيات ما زرت بتكا قدسان زخون دق مزامرتخان نصحان زخون أقلقلتخان حواريات في الكامن منفس قدس حدر كلم منفس قدس تقبلون زحدكم لما حاتياتهم كحد قلم زي حدكم لما قنا حاتياتهم هيك حد قلم نجول كان محجونا بزق قدس بيت كريستيان كخل جزينا كنسرح نسرحو نصحانا قلقلت خاب زعلم زي حاتيات كسسرين كل ما أسرت عمس آن كفتهم كعسرون أو قويتان سغا سلطان كنتي بكاي خاج غا مفكر سب كم مرت كان لبن ندلنا لنا من تزمبارت كاسبتنا نسنا بوتاتين ديتاتين حواتين حتين من تايم انتو دخم تخون كعقل قالي خون ابقد مسوي خارو سما نمزلو كل مأمنا نمأمنت لمنك كالونا مقد مرت كاس رجلنا كل ما سرحتياتنا قرصلنا قويتا فليتنا بدفرت كفلتنا بسحتت بتام كل كنا بفات لب بقبر خنا بمزراب ويكافت مسان تبدلنا كان شبد خام تفلت خامو ولا وهم قرص قويتا كل فترتنا حتياتنا سريت هبنا بارخنا قدسنا نصا غبرنا كل زقام فتحيم قويتا نفساتا اكبرتي قاي ما كبر اب قبره وتكل مريم ولت مدهن منبر مريم نفس كلهم سماعات ارتر عرفنا عنا ما فراسم كامل ان قدس اركم سماسنا عنا ولا واحد قويتنا املاخنا مدحنا يسوع كريستوس من تفقر سبيل بزغبر محرتين رتن مسخم عرم حوين زغون منفس قدسن لو من كل ساعه نزل عالم عالم እግዚአብሔር ምሕረቱ ሓደ ገብረና ምን ተሓድ ነዝህብ ስጋውን ደሙን ሰላም ንልምናሎና ናቱ እምነት ብንጹህ ንሕሉ ኸይበና ምንታ ሃይማኖትና ንልምናሎና ሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምናሎና እግዚአብሔር ኣብ ኩሉ መከራና ፍጹም ትዕግስን ጽንዓትን ክበና من تتعقس نبساتنا لمن اللونا እግዚአብሔር مسوم قوسنا من قدسان نبيات لمن اللونا نساتهم كم زسمرو نحنا خنسمرو እግዚአብሔር من تقبلنا عدلهم كخفلنا من تلايكان حواريات لمن اللونا ناتهم سمايتنا تكنفصم እግዚአብሔር كيبنا من قدسان سمايتاتنا لمن اللونا بنصح لبونا ሃይማኖት ቃል بزي قلت قنعون ቤተ ክርስቲያን አገልገልታን ሳተም يمو እግዚአብሔር ንነዊሕ ዘመን ዓተም ከበና ምንቲ ርእሰ ሊቃነ ጳጳስና አባ አንጦንዮስን ምንቲ ብፁዕ ጳጳስና አባ መቃርዮስን ንልምናሎና ናይ ክህነት ስልጣን ካብኣቶም ከይረሓቐ ትጋትን ፍርሃትን ክሳብ ፍጽምታ ክቦም ጻሞም ክቕበል ምን ተቐሳውስን ንልምናሎና ፍጹም ቅልጥፍና ክህቦም ብንጽህና ክቐርቡ ጻሞምን ፍቕሮምን ክዝከር ምንቲ ዲያቆናት ንልምናሎና ድሌት እምነቶም ክፍጽሙ ትግሃት ክህቦም ምንቲ ረዳእቲ ዲያቆናትን ኣንበብቲ መጻሕፍትን መዘምራን ንልምናሎና ልማኖአን ክሰምዕ ዝዓበየ ጸጋ መንፈስ ቅዱስ ኣብ ልበን ክሕድር ጻምአን ክቕበል ምንቲ መበለታትን ረዳኢ ዘይብለንን ንልምናሎና እግዚአብሔር አክሊል ድንግልና ክቦም ንእግዚአብሔር ውሉድን አዋልድን ክኾኑ ጻሞም ክቕበል ምትደናግል ንልምናሎና አስበት ዕጉስቶም ክቦም ምንቲ ዕጉሳት ሰባት ንልምናሎና ንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምንቲ ህዝባውያንን ምእመናን ንልምናሎና ሰናይ ዕድልን ሓጢአት ምስስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅዱስ ሥላሴ ክሓትሞም ምንቲ ሓደስቲ ኣመንቲ ንልምናሎና ኣብ መዋእሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መራሓገርና ንልምናሎና ፍርሃቱ ጥበቡን ክህቦም ምንቲ መኳንንትን ሰበ ስልጣንን ንልምናሎና ወቀዲሙ ክሓስበሉን ካሕልየሉን ምንቲ ኳዕሎ ዓለም ንልምናሎና መንገዲ የማን ክመርሖም ናማሕደርዮም ካብ ሰላም ክመልሶም ምንቲ ባሕርን ብየብስን ብኣየርን ዝነግዱ ሰባት ንልምናሎና ምንቲ ነናይ ዕለቱ ሲሳዮም ክህቦም ምንቲ ጥሙያትን ጽሙኣትን ንልምናሎና ፈጺሙ ከራጋግቦም ምንቲ ሕዙናትን ጉያትን ንልምናሎና ጎይታ ይቅረብናሎና ንናብ ሃገሮም ክመልሶም ምንቲ ምሩኻት ንልምናሎና ትዕግስትን ቁኑዕ ትምህርትን ክህቦም ፍጹም መጋጻሞም ክኸፍሎም ዝተሰዱ ሰባት ንልምናሎና
ጎይታ ይቅረብ ብቕልጡፍ ክፍውሶም ምሕረቱን ጸጋውን ክልእ ከሎም ምእንቲ ሕማትን ድውያትን ንልምን ኣሎና። አሜን። ኦ ጎይታ ይቅረብ እግዚኣብሔር ንዕረፍቲ ቦታ ኸቦም እቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንልምን ኣሎና። አሜን። ኦ ጎይታ ይቅረብ እግዚኣብሔር በደሎም ከይሓሰበ ካብ ቁጣዕኡ ናብ ምሕረት ተመሊሱ ፍጹም ዕረፍቲ ኽቦም ምእንቲ ዝበደሉ ኣቦታትናን ኣሕዋትናን ሓትናን ንልምን ኣሎና። አሜን። ኦ ጎይታ ይቅረብ እግዚኣብሔር ዝናም ኣብ ዘድልዮ ስፍራ ኸዝንም ምእንቲ ዝናም ንኣፍላክ ዳውስን ዓቕሞም ክመልእ ንምድሪ ዝረአን ዝረፀድን ፈረኸባ ምድረ ፍረ ምድርን ንኹልና ብጸሎት ልምን መንፈስ ሰላም ክኸድነና ንልምን ኣሎና። አሜን። ኦ ጎይታ ይቅረብ በለልና እምበኣር መንፈስ ቅዱስ እንተንስእ ለቢውናም ፀጉዑ ክንዓቢ ብሽሙም ክንምካሕ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰሚዑ ክቅበል ንእግዚኣብሔር ኣምላኽና ቀሪብና ንለምኖ።
ومنفسك ቅዱስ ማህበሬ መመጻይከ ወአድኃንከነ መላእክና ባቱ ኣብ ቅድሚያ ደው ኢሎኦም ለተጸጋ ተሓጐሲ ባይበል ግበላ እግዚአብሔር ምሳኺ ናብ ክርስቶስ ወዲ ክለምንልና ኃጢአትና ከሓድገልና ዮ ተሳለኒ ሰላም ለኩልክሙ መንፈስከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም በቀሲስ ጸሎት ቅዱስ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ከነትካ ብጽድቂ ሓሉና ይቶም ኣብ በቕር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ አበይ ቀሲስ ቅዱስ ጸሎትካ ዘክረን እግዚአብሔር መስዋዕትኻ የምዕዝ መዓዛታን ከነትካ ብጽድቂ ሓሉና ይቶም ኣብ በቕር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮን ዘካርያስን ከም ተቀበለ ይቀበለልካ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድር ቅዱሳት ሰባቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ኩሉን ጎይታናን አምላኽና መድኃኒናን ኢየሱስ ክርስቶስ የክብሮን ተወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስት ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ክሳብ ሓድሽ ምጽኣት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ቆሮንጦስ ቀዳመይቲ ምዕራፍ 15 ካብ ፍቕዲ 50 ክሳብ ፍጻሜ ግናኸ ኣሕዋቴ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ እቲ ሓላፊ ድማ ነቲ ዘይሓልፍ ከም ዘይወርሶ እብለኩም ኣለኹ። እነሆ ምስጢር እነግረኩም ኣለኹ። ኩላትና ክንልወጥ እምበር ኩላትና
ኣይክንደቅስን ኢና ብሓንሳእ ብቕፅበት ዓይኒ በቲ ናይ ድሕሪ ኩሉ መለኸት እቲ መለኸት ክንፋሕ እዩ እሞ እቶም ምዉታት ድማ ብዘይሓልፍ ክትንስኡ እዮም ንሕና እውን ክንልወጥ ኢና ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ እዚ መዋቲ ከዓ ዘይመውት ክለብስ እዩ እዚ ሓላፊ ዘይሓልፍ ምስ ለበሰ እዚ መዋቲ እውን ዘይመውት ምስ ለበሰ ሽዑ እቲ ጽሑፍ ሞት ብዓወት ተዋሕጠ ዝበሎ ቃል ክፍጸም እዩ ኦ ሞት ኣበይ ኣሎ ብልሕኻ ኣታ ሲኦልከ ኣበይ ኣሎ ዓወትካ ብልሒ ሞት ሓጢኣት እዩ ሓይሊ ሓጢኣት እውን ሕጊ እዩ ግናኸ ነቲ ብጎይታና ኢየሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ አሜን ስለዚ ፍቑራት ኣሕዋቴ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ ጽኑዓት ዘይትነቐነቑ ኩሉ ግዜ ዕዙዛት ኩኑ በረኸትናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሐ ጽዮን ቅድስት ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩም ምንዕትን ድርብን ኮይኑ ይግረድ ቅዱስ ሐዋርያ ጳውሎስ ሰናይ ሰላም ለኩልክሙ ምስለ
ሰላም ለኩልክሙ መሰረት ሕጊ ካብ ዝኾኑ ንፅሓን ሃዋርያት ተረኽበት ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኮይኑ ምስለ ነፍሳት ኣግብርቲ ኳይማቲከ ክብረ ኣብ ገብረ ህይወት ተክለ ማርያም ወለተ መድህን መንበረ ማርያም ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 2 ካብ ቁፅሪ 22 ክሳብ 32 ምስየ ድማ እግዚኣብሔር ኣምላክኩም ከምዚ ኸማይ ዝበለ ነብይ ካብ ኣሕዋትኩም ከተንሰኣልኩም እዩ እሞ ንዑ ዝብለኩም ዘበለ ኩሉ ስምዑ ክኸውን ከዓ እዩ ነቲ ነብይቲ ዘይትሰምዕ ዘበለት ነፍሲ ካብ ህዝባ ክትምንቆስ እያ በለ ኩላቶም ነቢያት ድማ ካብ ሳሙኤል ሒዞም ክሳብ እቶም ድሕሪኦም እተዛረቡ ኩላቶም እዘን መዓልታት እዚኣተን እዮም ዘበሰሩ ንስኻትኩም ንውሉድ ነቢያትን እቶም ሰብ እስራኤል እዚ ቃል እዚ ስምዑ ባዕልኻትኩም ድማ ከም እትፈልጡ ኢየሱስ በዓል ናዝሬት እቲ ኣምላኽ ኣብ ማእኸልኩም በኣዝ ብዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ ከምቲ ወዱ ምኽሪ ኣምላኽ ከምቲ ናይ ጥንቲ ፍልጠቱን ሓሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩሞን ቀተልኩሞን ሞት ሕጁ ኸጽንዖ ስለ ዘይከኣለ ከዓ ኣምላኽ ካብ ማእሰር ሞት ፈቲሑ ኣተንስኦ ዳዊት ብዛዕብኡ ይብል እዩ እሞ ንእግዚኣብሔር ኩሉ ሰዓብ ቅድመይ ርእዮ ንሱ ብየማነይ ስለ ዝኾነ ከዓ ኣይከንደልህፅን እየ ንነብሰይ ኣብ ሲኦል ኣይተሓድጋኒኻ ንቅዱስካ ድማ ጥፍኣት ክርኢ ኣይቲ ህቦኒኻ እሞ ስለዚ ልበይ ተሓጎሰ ልሳነይ ከዓ ዕልል በለት ስጋይ እውን ብተስፋ ክሓድር እዩ መገዲ ህይወት ኣፍሊጥካኒ ኣብ ቅድሚ ገጽካ ናይ ሓጎስ ኣብ ቅድሚ ገጽካ ከዓ ሓጎስ ከተጽግበኒ ኢኻ ኣቱም ኣሕዋትና ብዛዕባ ዳዊት ርእሲ ኣቦታት ንሱ ከም ዝሞተን ከም እተቐብረን ንኣኻትኩም ብጉሁድ ክንገር ግቡእ እዩ መቃብሩ ከዓ ክሳዕ ሎሚ ኣብ ማእኸልና ኣሎ እምበኣርከ ንሱ ነብይ ኮይኑ ሓደ ካብ ፍረ ከርሱ ኣብ ዝፋኑ ክቕመጥ ኣምላኽ ብመሓላ ከም ዝመሓለሉ ክንዲ ዝፈለጠ ቅድም ርእሱ ብዛዕባ ትንሣኤ ክርስቶስ ቅድም ርእዩ ብዛዕባ ትንሣኤ ክርስቶስ ነፍሱ ኣብ ሲኦል ከም ዘይቲ ተርፍ ስጋኡ ከዓ ጥፍኣት ከም ዘይርኢ ተዛረበ ኣምላኽ ነዚ ኢየሱስ እዚ ኣተንስእዎ በዚ ንሕና ኩላትና ምስክር ኢና ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ
أملاخنا مسوات أبونا أبراهام تتقبل كاب كندي ساقود بجاخون بقعد على خزورة قالوا أو قويتا كم مسواتنا زمع زعتان تتقبل أب كندي ما بتسحل خان محرت كان قبل على الآخرنا كاب كل طيوت أنا حاجاتنا انتهان كون قبرنا أو مفكر سب أبكر من أين تنا خمس كنا خنا قل جزبق عنا قبرنا بكل زمن هوتنا بحق بنتنا خوينا بدسام بحق وسن كنا قل أبقى عنا وسؤال صلوات زيوت سالن سلام لكلكم منفسك ቅድስት ዝኾነት ሓንቲ ቤተ ክርስቲያን ዘክራ ብእግዚአብሔር ድማ ቅንዕቲ ዝኾነት ምንቲ ሓንቲ ቅድስት ቤተ ክርስቲያን ጸልዩ ድሕነትን እድምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ونتت دنقل نفساتنا محرت قبلنا حاجاتنا حارقلنا ناب قيتانا لمنلنا ودنقل ما نام كل سنة ولاية أملاك دسي بالكي بحق من تدك سبت لمني حاجاتنا حارقلنا ناب قصص ودخل لمنلنا بحق انك تدخل كون تدنقل دسي بالكي وناي بارينا تمكح تدخل كدسي بالكي ونا مانويل أملاكنا زولت قلنا دسي بالكي أو كل مقيتانا يذكر زنا بحق ما تعرق زون كم حرت غير حاجاتنا من تخار قلنا ذكرنا من كلنا يدولهم لإلا استمكابر وهذه وتزلاء كرسوس ساموتاني موت وتدولهم لإلا استمكابر سبحان ومن يدني وزادني ቅዱስ እግዚአብሔር ቅዱስ ኃያል ቅዱስ ያውዘይ መውት አብያዳስ ተመከር ዘይት መስቀል ተሰቅለ ኦ ጌታ ይቀርበለልና ቅዱስ እግዚአብሔር ቅዱስ ኃያል ቅዱስ ያውዘይ መውት ዘተንዘአየ ሙታን አመዛልስ
ቅዱስ ይሁን ለመን ኩሉ ሰዓት ዘላለም ዓለም አሜን አሜን ይሁን ይሁንልና ቅዱስ ስሉስ እግዚአብሔር ያሉ ምስለ ኩልክም ሰብሖ ለአምላክ እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎ ንኩሉ ነብሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመረሰ ይሓልፍ ሃጎስ ካብ መንቀፍ ፀልማት ዘውፃእኻና ዘይርከብ ብርሃንካ ፀግኻና ነቶም ባእኻና ኣመን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ መሳእቶም ዝነብር ነዛ ብምፍርሃን ብመርዓድነት ትልምኖ ነብዚ ፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ፍቓድ ይበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያዊት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌ ሰማዕ እዩ ኦ ጎይታ ንልመነካ ኣለና ስምዓና ንዓኻ ንውድስ ንዓኻ ንባርኽ ንዓኻ ነመስግና ኣለና በኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ሓንካሳት እግሪ ለምጻማት መንጽሒ ብሕማም ተዳሕዝ መሕወይ ንጸማማት ፈውስ ኾንካ እዮም ንሞት ዘለፎን ጸልማት ካሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ለለ ቅዱሳኑ ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነብሲ ዝመለስካ ንስኻኻ ንኩሉ ድማ በብዝልዮ ቀዲምካ ሓለኻ ንመላእኽት ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላቐ ዝህላዊ የዚ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ቅዱስ ምስጋናን ሳልሳይ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ኣብካ ናብኡኻ ማዘርቲ ሞት ክንስዕር ገበርካና ካብ ሰብ መራሕቲ ቁንነቶም ባእኻ ዝኣምነ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ዘለኣብ መንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምሳቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረካና ጎይታ ነቶም ዝልምንኻ ስምዓዮም ጎይታ እዞም ንልምነካ ወን ኣይንከሰስ ኣብ ግዜ ክስሳን ብልዕሊ ዘለኣይና ዳዕወት ሃበና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ፀናንዕ ንዘኽታማት ተቐበል ብሓጢኣት ንዝረኸሱ ምሕረትካ ንፅህን ዓያሸዋ ለብም ንጥፋት መለስ ኣብ ቤት ማእሰርቲ ዘለውና ድሕነ ጎይታና ኣምላኽናን ብሩኽ መንግስቲ ናትካ ይመኑ ኩልና ፀግዕ ኩነና ወለኩልነ ኩን ፀወነ እስመለከ እግዚኦ አምላከነ መንግሥት ብሩክ አሜን በሉ መላእክት
መላእክተ ሰማይ በችናነ ቃሉ በስሉስ በአካሉ በአማኑኤል ስሙ በማርያም ወላዲቱ መሐር አምላክ ይምሐረና ይቅር በሃል አምላክ ይቅር ይበለልና ጸሎትናን መስዋዕትና ንቀበለልና ብሕጊ ወንጌል ይቕመና ወጎይታ ሳንሞት ርሳዓርከ ንሕናውን በተዛሃብካልና ጸጋን ሓይልን ሞት ክንስዕር ካብ ግብሪ ሓጢኣት ክንርሕቕ ደግፈና ሰላም ካብ ዝሓልና ወእግዚአብሔር አምላክና ልብ ኩሎም መራሕትና ክትንክፍ እሞ ናብ ሰላምና ፍቅሪ ናብ ህድኣት ናብ ቅሳነት ክመርሑና ድማ እግዚአብሔር አምላክና ልቦም ከተቐንዕ ንልመነካ ኣለና ንሃገርና ንህዝብና ንጎራብትና ሰላምካን ረድኤትካን ሃበና ነቶም ፋሒሎም ዘለዋ ክብልና ተጨኒቆም ዘለዋ ርበሎም ቆሲሎም ዘለው ቁስሎም ፈውስ ዝሓመሙ ፈውሰልና ነቶም ዝሓዘኑ መፀናንዕ መንፈስካ ስደለና ነቶም ዝዓረፉ ባሮትካ ነፍሲ ገብረ ገብረ ህይወት ተክለ ማርያም ወለተ መድህን መንበረ ማርያም ነፍሲ ኩሎም ሰማዕታት ገነት መንግስተ ሰማይ ዓድፈልና ከምትና ሃዋርያት ዝማሃርከዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና እንካይ ቀድስ መንግስትኻ ትምጻእ ከምዝቐድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓለፍናሎም በደልና ናበሳና ሕደቀልና ካብ ክባድ ድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ክድንግል ብስጋኹን ድንግል ይኹ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ኻባ ነፍሲ በረኽቲ ኢኺ ፍረ ማኅፀንኩም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ወብዝቲ ደስ ይበልኪ ሓጢኣትና ንኻድገና ናብ ፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን ስሉስ ቅዱስ መሐረነ ዘተመላኸ ኦ ድንግል ማርያም ደስ ይበልኬ ደስ ይበልኬ ደስ ይበልኬ ኣብ ፍቅር ወድኺ ጸሊልና ለምነልና ያብና ካሓድገልና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጹሐን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን ግና ኻይራዩን ነዚ ንስኻትኩም ዝሰምዑ ዘለኹም ክሰምዑን ዘለዩ ግና ኻይሰምዑ ናታትኩም ግና ዝርያ ዘለዋ ዓይንትኩም ዝሰምዓ ዘለዋ ኣእዛንኩም ብፅኣትየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ በጥብዓት ክንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረልና ካባኻ ንደልዮ ክንረክብ ኣብ ንጽልየሉን ንልምለሉን ግዜ ክንዝክሮም ዘኩርና ንዝበሉና ዘክሮ እግዚአብሔር አምላኽና ብሞት ንዝቐደሙና ኣዕርፎም ንዝሓመሞም ብቁልጥፋ ሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ንግሩ
እስመ ሰበረ ወአተብ ምህረቶ ወመንክሮይ ለጓለ እመሕያው መሰበረ ወአተብ እግዚአብሔር አምላክ ብኩሉ መንፈሳዊ በረከት ንኩልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሳዕ ብምፍርሃን ብምንቅጥቃጥን ምዘገልግልዎ በብግዚእን በብሰዓትን ምዘመስግንዎ መላእክቲ ሕብረት ዘለዎ ይግበረልና ሎሚ እውን ኩሉ ሳዕ ንዘለዓለመ ዓለም አሜን። ኦ እግዚአብሔር አምላክና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንፅሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውጭ ህዝብኻ ዘሎም ኩሉ ደውየን ኩሉ ሕማምን ካሕዊን ካብ ዓለም ኣቀዲሙ ዝነበረ ሕቡብ ምስጢርካ ክምሩን ዝለኣካዮም ንስኻ ኢኻ ሕጂኻ ወጎይታናን ኣምላኽናን ብርሃንካን ፅድቅኻን ላኸልና ናይ ልብናና ሕሊናና ዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ክንበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 130 60 ሰናይ ፍረ ኣብ ሂወትና ክፈሪ ባረኸና ናይ ህዝብኻ በሳኻ ተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። አብ አመስግንዎ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ወልድ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ ሃሌሉያ ቁሙ ወአጽምዑ ለቅዱስ ዜናሁ ለእግዚእነ ወመድኃኒነ
ምስለ ኩልክሙ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ለከ ክርስቶስ መንፈስካ ምርሓና ብሓይልኻ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና ትሕጂ ዝንበብ ቃልካ ድማ ንዓና እሞ ሰሚዕና ክንነብረሉ ሰሚዕና መገድኻ ክንሕዘሉ ኣብ ክንዲ ሓደ 30 60 ሰናይ ፍረ ክንፈርየሉ ንስኻ ሓግዘና ዝኩሉ ኣብ ሃገርናን ከባቢናን ዘሎ ኩነታት ድማ ንስኻ ቀይረልና ንዓለም ኩላ ድማ ንጉስ ሰላም ንስኻ እሞ ሰላም ካውርደላ ነብሳት ኣጉርቲ ኳይማቲከ ክብረ ኣብ ገብረ ህይወት ተክለ ማርያም ወለተ መድህን መንበረ ማርያም ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ኣብ ሓዘን ዘለው ኩሎም ድማ ፃናናዓልና ካወዲና ቅድስት ድንግል ማርያም በረኸት ረድኤት ክፈለና ከምቲ ሐዋርያት ዝማሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይቀደስ እግዚአብሔር ጌታ ሰራዊት ሰላም ለክለኹ ብረኽትኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ እዩ እሰይ ደስ ይበልኪ ሓጢአትና ሓትገልና ናብ ፍቁር ወድኺ ምንታና ምሕረት እምንልና هو ወንጌል መንግስተ ሰማያት ወጽድቆ ዘአውፈኒ አውፈይኩከ መንግስተ ሰማያት ቀሪባላ እሞ እመኑን ተነስሑ እዚ ቃል ናይ ጎይታና መድሓኒትናን ኢየሱስ ክርስቶስ እዩ ንክብሪ መንግስቱ ክብሪ ምስጋና ንግባሎም ኩሉ ሰዓን ንዘላለማ ዓለም አሜን። ወንጌል ዮሐንስ ምዕራፍ 21 ከፍቅዲ 15 ክሳዕ ፍጻሜ ምስ ተመስሑ ከዓ ኢየሱስ ንስምዖን ጴጥሮስ ስምዖን ወዲዮና ካብዚኣቶም ኣብሊፅካ ዶ ተፍቅረኒ ኢኻ በሎ ንሱ ከዓ እወ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኢኻ በሎ ንሱ ከዓ ዕያውተይ ኣብልዕ በሎ ከም ብሓድሽ ከዓ ካልኣይ ግዜ ስምዖን ወዲዮና ተፍቅረኒ ዶ ኢኻ በሎ ንሱ ከዓ እወ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኢኻ በሎ ንሱ ኣባጊዐ ይሓሉ በሎ ሳልሳይ ድማ ስምዖን ወዲየና ተፍቅረኒ ዶ ኢኻ በሎ ጴጥሮስ ሳልሳይ ግዜ ተፍቅረኒ ዶ ኢኻ ስለዝበሎ ጉህዩ ጎይታይ ንስኻ ኩሉ ትፈልጥ ኢኻ ኣነ ከም ዘፍቅረካ እውን ትፈልጥ ኢኻ በሎ ኢየሱስ ከዓ
أباقي أبلع نسخة بصحي كلها بعلها تعاتقها نبذ دلخايو تخيد نيركا مساركا قنا أو داكا كمت العل أمو قال خمز اعتقكا نبزي دلخايون كمز وسدكا بحق بلكا اللخو بلو بخميز بلموت نعملاك كخبرو خمز اللوو من تخبرو اللوي لإيو زبالة إذا مستزارة بخا سعبن بلو بيطروس دما قلت إلونتي يسوس أفكرو ود مزمور كسعب كله رأيو نسخة نسوتي كدررو خلو أب لبي يسوس قعلو تقميتو زنبر أمو قويتا يا حلي بزبكا من يزبلو إيو شعوب يطروس نعور إيو ني يسوس قويتا إزخي كمي مخان إيو بلو يسوس كا كسع زمت كتصنح انت فتخو انتاي قدسكا نسخة قداس عبن بلو سلازي اتود مزمورتي كم زي موت إذا زربازي أما أخل أحوات وط يسوس قنا كسع زمت كتصنح انت فتخوخ انتاي قدسكا بلنبر أي موتني يوس أي بلن اتبزع بازز مسكرن زي صحفن إذا ود مزمور زئيو اتمسكرو حق مخانو دما نحنا نفلتنا يسوس قبرو قبري دما بزوح كالئ الله كل بب حدا تصحفو انت زخونسي نتتصحفي مصحفتي كلها زعلم زي اكوا اي ما اخلتون مسلني بود زامن نيزل عالم هيوت اللاتو آمين قال قدوس وانجيل كلامي هو وكال እግዚአብሔር አምላክና ዘይትምርመር ዘመ በመፍቃርካ ሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝላኽካዮ መምህርና ናብ ዝመፍረ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና ኦ ጎይታ ብምሕረትካ እምበር ብፅድቅና ንምክሕ ኣይኮናን እዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምን ንደልን ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ስጉእን ደሙን ንኣና ንኣገልገልትኻን ንኩሉ ህዝብኻ ንመፈራረዲ ከይኮነና ንምድሓና ንመደምሰስ በደልና ብምዝህላልን ነሰራሕናዮ መስተስረይ እንተዳለወ ይኹን ኦ አብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዕ ንዘለዓለም ዓለም አሜን። ለኩልክሙ እጅኻ ኩሉ ነፃሓስካ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራይኻ ንልምን እንደልን ኣለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ልዩ በእንተ ዛቲ ቤተ ክርስቲያን ቅድስት በእንተ ሰላም ቤት ልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር
مثل كلن زحز እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ ምን ሰሊቃና ጳጳሳትና አባ አንጦንዮስ እንለምና ኣለና ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕለ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ምእንቲ መምህርና ርእሰ ሊቃነ ጳጳሳት ናይ ዓባይ ሃገር ኤርትራ አቡነ አንጦንዮስን ኣብ ርእሲ ከተማና ዝተሸመ ብፁዕ ጳጳስና ኣባ መቃርዮስን ሃይማኖቶም ቁኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ። ተንሥኡ كل زحاز እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ንለምን ኣለና ኦ መፍቀር ሰብ ካብ ርራኻን ለምን እንደልና ኣለና ጎይታ ንማሕበርና ዘክሮም ባባርኮም ጸልዮ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ مزي مسنخالن ቅድስን እትን ፈቃድካ ክገብሩናትካ ክኾኑ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ኸባና እንዳሓርን ዝመጽእ ሰናይ መዋዕል ሃብ ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ቅዱስምካ ዝጸልኡ ካብ ቅድሚ ገጻ ይረሓቑ ህዝብኻ ግና ኩሉ ግዜ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስኡ ንመንፈስ ቅዱስ ምኡ ዘለካ ክብርን ስልጣንን ለምን ኩሉ ሰዓን ዘለዓለም ዓለም ኣሜን። በጥበበ እግዚአብሔር ጸሎተ ሃይማኖት አምላክ ሰማይ ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ዝኾነ ወልዲ ኣዋህዱ ንኣምን ካብ ብርሃን ተረኸበ ብርሃን ካብ ሓቀኛ ኣምላኽ ተረኸበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብጀካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ምእንቲ መድሓና ካብ ሰማይ ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይን ድማ ብዘበን ጴንጤና ጲላጦስ ምንታና ሓመመ ተሰቅለ ሓመመ ወሞተ ወተቀብረ ወተንሥአ እሙታን አመ ሣልስት ዕለት በከመ بخبري ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ ንመንግሥቱን መወዳእታ የብሉ ጎይታን ምሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን ሰግደሉ ነመስግኖ ነቢያት ተናገረ እዩ ለኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅዱስ ቤተ ክርስቲያን ንኣምን ሓጢኣት ንምስስራይ ብሓንቲ ጥምቀት እውን ንኣምን ትንሣኤ እሙታን ዘለዓለም ዝመጽእ ትንሣኤ
ቁርባን ይቀበል ንጹህ ዘይኮነ ገና ኣይቅረብ ንሰይጣንን ንሰራዊትን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቅረብ። ኢደይ ካብ ስጋዊ ርስሓት ከም ዘንታኽኹ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኩም እዩ ዝምለስ እምበር ብንፅህናኹም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሓቐረ ዝሰሓቐ ወይ ከዓ ዝተዛረበ ብኽፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ንኣምላኽናን መድሓኒናን ኢየሱስ ክርስቶስ ከም ዝቆጥዖ ናብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ዕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቅርን ሰላምን ብዘለዎ ዘመን ምሰናይ ናብርኦም ዘስመሩካ ቅዱሳን ኣገልገልታካ ፅምበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ምስ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካ እዮም ንስኻ ኢኻ ዘላለም ዘላኮ ለሰብ እንበለ ሙሴ እና ዘላለም ዓብይ እግዚአብሔር ንሰብ ብዘይጥፋት ፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታና ኣምላኽና መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኩላ ምድሪ መላእካ እያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሩን ሰላም ፍቅርን ሰላምን እናኾኑ እናበሉ በኣ ዘመስግኑኻ ለእግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ይቕምን ቅንኣትን ካብ ኩሉ ሕዝም ምግባርን ሞት ካብ እተምፅእ ምዝካር እከይውን አንጽሐና ንኩልና መንፈሳዊ ሰዓም ነንሕድና ሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር አምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ረዘየነ ግልዋነ ከመንላማ በበይና ይቅረበሉልና ይቅረበለና ተባልኩም ሰላምታ ተለዋወጡ። ወነስመጦን በለኮነኔ
እምሃብተከ ቅድስት እንተ ይእቲ እንበለ ሞት ሰማያዊት ብዘይፍርድ ካብ ስጋኻን ደምካን ውበትካን ቅበል ሃበና ንሳኡን ሞት ዘይብላ ሰማያዊት እያ በጎይታና ኢየሱስ ክርስቶስ ምስኡን ምስጋና ምስ መንፈስ ቅዱስን ክብርን ስልጣን ዘለካ ለመን ኩሉ ሰዓን ንዘለዓለመ ዓለም አሜን። ቅዱስ ዲዮስቆሮስ ዝደረሰው ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳት አባ አንጦንዮስ ምስ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን ሃገርና ኤርትራውን በረድኤት ንዘለዓለም ይሓልወልና ምስለ ነብሳታ ግብርቲሁ ዋይማቲሁ ክብረ አብ ገብረ ሕይወት ተክለ ማርያም ወለተ መድህን መንበረ ማርያም ስለኩሎም ሰማዕታት ለዓለመ ዓለም አሜን። እግዚአብሔር ምስለ ኩልክሙ አይኮትዎ ለአምላክነ ንምፃና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ ናይ ቀዳሞት ከም ሰመርካ ስመረልና ነብሳት አግብርቲ ቃይማትከ ክብረ አብ ገብረ ሕይወት ተክለ ማርያም ወለተ መድህን መንበረ ማርያም ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ አርፈልና ኣብ ሰማያት ትነብር አቦና ኣብ ሰማይ ከምኡ ድማ ናንስ በደሉና በደሎም ከም ዝሓደግናሎም ኣብ ክፉ አድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ወስትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹም ብናኸ ድንግል ይኹን ስጋኹን ድንግል እያለ እግዚአብሔር ፀባኦት ቤተሰራዊ ሰላም ለክለኹም እስኺ ካብ ኣንስቲ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እምቅድመ ዓለም ወእስከ ለዓለም አሎ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር በመንግሥቱም እግዚአብሔር ቅድሚ ዓለምን ክሳዕ ዘለዓለምን ምስለስነት ሎ እግዚአብሔር መለኮት ሎ እግዚአብሔር ኣብ መንግስት ሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቱም ከይተፈጥሩ እግዚአብሔር ኣብ መንግስት ሎ ሰማያት ከይተረበ ገጽ ምድሪ ከይተረአየ ሓመልማላት ከይበቀሉ እግዚአብሔር ኣብ መንግስት ሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግስት ሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ዓዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስት ሎ ንኣዳም በርአዩን በምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግስት ሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ዛዕ ንዘለዓለመ ዓለም አሜን። ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ ዘያኩቱ ከበጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት
ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸባ ግበረልና እምነት ቅዱስ ስላሴ ኸውን ክሳዕ መወዳእ ሰዓት ጽንፋት ፈጽመልና ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶ መገሻ ንዝኸዱ ቦታትናን ኣዴታትናን ኣሕዋትናን ሓትናን بقنع مقد مرحيا بسلام بتعنان نبوت لسون نفاسات سماين زنامات بارخ كما تنصقخانا إذا عم زيافر مدرون بارخ أبقت مرخازو ترحقو سنتد لانك برلنا سلام كاتنا علنا كل جزينا عنا سناي نقر كحاس ولبسنا عط حيالات زخون ملس كل ساعة قدس بيت كريستيان كان نزوق قبل كونت بيت كريستيان سلام هاب وأملاخنا نفسه كبب سوم كن محيالات زخون سلام أبزحلهم بقونا حيمانات كوينهم زمتون زعرفون نفسها تبطتنا نديتتنا حواتنا نحاتنا نعرف نفسات أكبرتك وإماتك كبر آب قبر هيوة تكلا مريم ولتمدهن منبر مريم نفس كلهم سماعتها تعرف كريستوس أملاخنا أبي رسالهم سماوي تواقعهم قابلهم بعطان بقربان بويني بمرم مبرات مقارجة مسحات بابات باق حوية مقدس زحالي وبارخ وكريستوس أملاخنا محرات مركبة بزمسانة تايكم زلو كلهم راح رحلهم أبقى مفرهن مدنقز المنبر كم سواد زقرب الكهلهم تقبل لهم نتجنق السبنات كل حق وصونا عصم عصر تتاثرون سديتنا أمركم نزلهم بمري مجزان تتتازن وأملاخنا بمحرات كاد حنم أمرنا يسوع كريستوسنا بخاف نسأل له جزية كنذكرهم نزعزدنا كل ما بسماوات من قصة ذكرهم عين أحد يعطينا بريخون ذكرن أقويتا زبخا عاد حنسقاهم بارخ أقويتا زبخا عاد حنسقاهم بارخ أقويتا زبخا عاد حنسقاهم بارخ كسع نزل على محل ومن عبي يومين مارو مجزيو ودزهالو مولكان باباسات يبيز باباسات زاوس ودياقونات سماء يسمع مدرون تنتبل مسرتات حنزون يدنقصون متكم تنسو بفغاد أبو ورد مريم تانقد بنطو نقلنا እግዚአብሔር ተወልደ مبراق تملكتو أبدا بانسسات نبركت ورخت نقصنته تقبل خبطبات دي مقبلنا دلي خمسانات بخير بنشتو بقهات تملالسة كم سبت رأيه ببنشت عبيها بثلاث عامات بيردانو ستمك كم سب كينو صوم صوم برق حدر بالديابلو استفتنا بحيل ملكوت نقزات سلمات سعره بسطو تقبلوا እግዚአብሔር በሰላትነቱ ቅዱስ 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 ይሁን። ንጉስ ክነሱ ንባዕሉ ንጉስ ክነሱ ከም ግዝኡ ትሕት ንዋራየ إذن سبز فترن عدام كبرعود حاتيات من تنا تخوت أدون مكرا مسكال زرقحي دويك موك
ማህሌት እንተ ባቲ አመያገብዎ ነሳህብሰም በእደዊሆ ቅዱሳት ወብፁዓት እለን በለነውር በታንዑ ዝሓዙላ ለይቲ በታ ለይትትያ ነውሪ ብዘይብለን ቅዱሳትን ብፁዓትን ኣዳው ሕብስቲ ሒዝዋ ኣልዓለን ኣምን ከመዝቶ ናምን ንሰማይ ናባኻ ናበቡ ጠመተ አመስገነ ባሪኹ ቆረሰሞ ነተምናቱ ቅዱሳን ደቀ መዛሙርቱ ንጽሐን ሐዋርያቱን ሃቦም እዚ ሕብስቲ እዚ ንሕድገት ሓጢአት ምእንታኻትኩም ዝቁረስ ስጋ እዩ እንክብልዑ ኢሉ ሃቦም ማይን ወይንን ሓዊሱኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሐዋርያቱ ንዝጥዋ እዚ ንበጃ ብዙሓት ምእንታኻትኩም ዝፈስስ ደመ ኢሉ ሃቦም አይሁድ ሓዝዎ ነቲ ሰራዊት መላእክቲ ብምፍርሃን ብምርዓድን ዝቆመሉ ንዑ ኣብ መጋባ ያቆምዎ ኣብ ዕንፀይቲ ተሰቐልዎ ብመስማር ሸንከርዎ ርእሱ በትሪ ወቅዕዎ ጎድኒ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ ምንማያን ትዕዘ ስተዮም ንፅሙ ሓሞትን ከርበን ዝተሓወሳ ስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፍዎም ንምውታት ከተንስኦም ሞተ ካብ ዕንፀይቲ መስቀል ኣውረድዎ ብወፍታ ገነዝዎ ኣብ ሓድሽ መቃብር ቀበርዎ ኣብ ሳልሳይ መዓልቲ ካብ ምውታት ተበሊዩ ተንስአ ናብቲ ደቀ መዛሙርቲ ተኣኪቦምሉ ዘለዉ ኣተወ ኣብ ጥርሃ ጽዮን ከዓ ተረኣዮም በርባዓ መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃልሃል ተሓውሰደ ዘሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋእ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጉእን ደሙን ክገብሮ ንዘለኣለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከምዚ ተዛረብካ
ተሳሃለነ በኩሉ ልብ አስተብቁዖ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ ከከማሎ ህልወ ወይሉ ለትውልደ ትውልድ ለዓለም ንኩሉ ህዝብኻ ንዘለኣለምን ህይወትን ካብ ርስሓት ሓጢኣት ንመፅሓ ክኾኖም ሓደ ጌርካ ሃቦም ሃበነ ይበረ በዘዚያከ መንፈስ ቅዱስ አበነ በዘዚአከ ወፈውሰነ ወፈውሰነ በዝንቱ ፐርሰፎራ በዝንቱ ክርስቶስ ከመ በከነ ኩሉ ኩሉ ዓለመ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ ይመጽእ ወብሩክ ይመጽእ በስመ እግዚአብሔር በስመ እግዚአብሔር ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን ለይኩን ብሩክ ለይኩን ለይኩን ብሩከ ፈኑ በከ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ሰላም ለኩልክሙ
ما قويتا هايدي بهرا لتباب وايدي ما هيدرا هايدي ولا وبايدي تركبه أسرفنوتا نطبب هاجر أبي محضر يا خبي وسنا خبي أسر مقد أبي ترخبي بحر تساقير بغيح ورق من تشايطا لعل دمنا ديب زور داخماني ومواتس مقد فلطانيو أبهر سبون يلا كاب كل سب ترسع كاب كل عواب سماي وانت حبس نعاز طريهم مسك زيابير تعالى رخو نعاز طلوخا موتي فوتو كاب طحاين كاب كل نبرت كواخبت تدمق مس برهان እናትና ጣጠረት ካንሳኸም ቀዳመይት ኮይና ትርከብ ኣብ እርጋን ከላ ንኩሉ ትሕደስ በብትውልዱ ናብ ነፍሲ ጻድቃን ትመሓላለፍ ንሳ ካብ ክብሪ ዕንቁ ትበልጥ ኩሉ ክብሪ ኣይመዛዘናንዩ ምኽርን ትእዛዝናታ እዩ ጽንዓትን ኣእምሮን ውናታ እዩ ነገስታት በኣ ይነግሱ ሓያላቱን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ ኸ ርስቲ መንግስተ ሰማያት ይወርሱ نذكر واتفكر نزحلو واتحلو نزدليو وخا موغوسير زدليو وخا نعا زدليو موغوسير خبوب مقد حق تغيير على حق الناس بتحدر نذكر واتريت من تخطبو من مزاقبتهم تدلاخت ملين بأسر ترك تملالس اتن خلو تفلت نسو يفلطا اتن خلو زمرمر نسو مقد قنعي نسو نيايكو فتاوي إسرائيل قدسون هابو بدحر زي مدر ترايت كم سبون تملالست انه جزا رسا بيتها نست شوعت عنود كاقم سبحت حردت ناي جزا رسا ويني ابقن ازللت ما داونا سنادت اقلقلتا بنوح سبكت فلتت زي بلو ناباي القس نابلت لاخت نتو ما يمرو زقودلهم كا حبس زي بلعو ويني ونستيو دنقرن حديكم بهوت نبرو نابلت صوعت ጥበብ ዝተባሃለገና በጠብሓስቁ ዝተበጀወና በመፍሳስ ደሙ ተሻየጠና ንዘለዓለሙን መንግስቱ ዝሓረየና መድሓኒና እዩ ጥበብስ መድሓኒነ ወቶ ዘቤዝውን በጥብዓ ስጋሁ ወተሳየጠነ بنزات دمو ورينا لمن قفل العالم علم አቡነ ዘበሰማያት ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ እግዚአብሔር
بسلطان نبسلطانات እግዚአብሔር ጎይታ ሊቃነ መላእክት እግዚአብሔር بموت أسيران زنبرت نفسي فتحك بطلما تقرينا زنبرتك بمكرا مسكلك حدا ودخا أبرهخا حماماتنا فتحك لنا زغبدنا كله زرحق كالنا كله ما زرحاتنا زبتخ كالنا ناي سنبراتنا مكرا وسيدك لما زحوي خانا نسخاخا او قويتا كاب طفاتنا بزيت في مقد بوتاي وزملس كانا نسخاخا او كله زحاسكا قويتانا نملاخنا ابون قويتانا مدحنينا نيس كرسوس مقارجو برهان قدم قطون حاوز خوني منبر كبرو زي ترقو من قدسان زدالو معرفون زين القريم لوسو دما مزاقبت برهانيو نقدسان ملاخت تحلوهم كله بمرأي زرعدو الكان زود سخان نمباتا زمكخم سموخ نقر كله مع مقازنك زسنتق دما نسخاخا نسمايات بإيدك أكيبك خدنك مدرن كلاياتن حبيرهم زرعدو الكابو كلهم سراوي سلاي زجنقو ديابلوس ودقي أراوي ترقصي كيسو انتفي أبا باخا زامنو أحزاب برهو باخا صنعو أوغيتا هوت باخا ترأي تسبخا صنعي وانجل وانتسبكي بو طفات ما سني زي طفي صنعي أوغيتا كله تحز أملاخنا أبز محوي حبس زي سقا ودخا كنقبل أبقى عنا كابز صواء إزي نبابي دم ودخاون كنستي دلوات كبرنا مسؤول مسمى فاس قدسين كبرن سلطان ابو زلك من كل سعن زلالم عالم امين بكما مهرتك املاكنا وكبك ما بس مهرتك املاكنا وكبك بكما لتقوموا أتيتور ساكمون بقع يمطابو خنحقو بعيدنا عن رأيو بداونا ونطبحيو سقو مزحب سز حدا يخون دومنا بزط وازي يفسس نزحب سزي كقبل كله كبانا نحدو كاب زيد من منفس سقاط راح تقبل أي مسلو نزط وازي ونكسد تخلو نحدو كبانا بزي سقان منفس دم راح تاي مسلو انتاي دا سقان دمن منفس حدا يملكوتو مستبنو حدا خمس خونا نزل عالم عالم آمين እግዚአብሔር በፍርሃት ንሰግድ ወንሴብሐከ ናይ ንስሓ ጸሎት ኦ ጎይታ ኢየሱስ ክርስቶስ ኦ ጎይታ ኩሉ ዓለም ዝሓትካ ኣብ እግዚአብሔር ኣብ ቅዱስ ነፍስናን ስጋናን መንፈስና ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸዊ ኢኻ ኣብ ርዝኻ ግዚኣን ቤተ ክርስቲያን ናይ ካህንፃይ ናይ ሴላፍ ደገታት ከጥፍእዋን ከናውፅዋና ይኹልን እዮም
أنت من جزء سماوات نعم كل كائن مدر أسر كائن سماي تأسر كون مزر فتح غادمة أب سماي تفتح كون يزول كان السخاء غاسبتنا نسمارت كقول لما بسمم بقال منفس قدس تفتح الناس أزوات يكونوا حتى برا يام زخون كواي بقال باريخون بفلتاتن بزي فلتاتن تبدلوا قويتان زما قل تخبطتين ديتاتين حوتين حتين أتني خحل ومن تمحصنا منكم وخاتياتين يام برا يام زخونكو نعاين تحط باري خافتان بابسلس قدس اب ولد منفس قدس تفتح الناس ازوات يكونوا حتى ينبر لنيام زغون كوبا اي بقال باري خون زتفتحي يكون او محارب على زمرات مفكر سب زغون كان እግዚአብሔር አምላክና ዓለም ኃጢአት ታረቅ ናይ ሰበቱና ንስማረት ካን ንስዖም ተቀበል ናይ ዘለዓለም ህይወት ብርሃን ካብኡን አብርሃለም አጎይታ ኩሉ ኃጢአቶም ንሕደገሎም ንስኻል ዋ መፍቀር ሰቢኻ እሞ ኦ እግዚአብሔር አምላክና በዓሉ ዝምህረት ማዕትካ ዝረሓኻ ምህረትካ ዝበዝሖ ጻድቅ ንዓይኒ ባሪኻ ኃጢአተይ ይስረየለይ نقول لهم سوتنا نسبارت كون كبرل نكمر قمنا دحنا أقويتا بنزاربان بنسرحن بنعصبان كلنا عغان تبدلناك حدا قالنا سريلنا نحسيلنا يقرب لنا جبر ملخنا نسغالوا وهم بفكر سبيخا أقويتا تفتحنا الناس أزوات أنا نكبرنا نقول لزوخان فتحية محاتي أتنيا نزوخان كونا عين عقل قال لي خان فتحني أقويتا نسلك أنا أباساتنا أبانتان يذكرهم نبوت أب أباسنا بمكار يذكرهم أملغنا نبوز عمتاتن ننوح زمناتن بسرك مسلام من حلو لنا أقويتا نقول لما راح تنسوا سلطان مسلك مسلا من حلوهم أقويتا مليك أنا بأباساتن إبسكوباساتن رساوسن دياقوناتن أنا بنسيسن أنببتن مزمرانن دناقلن منكوساتن ردا أنت أوارن نزيب لن زغتا ما تنسوتن أنسن أرقوتن نساناتن أبزا قدس بيت كريستيان كأقوي من نزلو خسمها كل مذكر بمنات كرساسات نعيم أقويتا بقونا حيمانة سوني أمزمة تبوتاتنا نديتاتنا أحواتنا نحاتنا نذكر نفسهم من مسا أبراهامن يساق أني أيقوبنا نبر أقويتا نمساتا أقبرتكو أماتك كبر آب قبره هو تكل مريم ولا تمدهن من بر مريم نفس كلهم سمعت إرترا مس أبراهام نساك نيايكو بننبر نحن أقول كاب كل بدل المرجمن كاب كحدتين كاب حسيقة من محل الموجازنا دحنا بحدتين برخصتين مسكعتين لوت هاي ما نتمن مس أرماويان كم مس انبارا دحنا وقويتات طبابا حيلن لبن مسو علن أمران هبنا كل ساعة كاب زفاتاتنا كل قبر سيطان كاب حجق سعنزل علم فسئمنا كم من قبرنا وقويتا فقد كان دليت كان كل ساعة كم بسمها بنا سمناوين مش كلهم كل ساعة ننسى معداتنا من قصة سمات أما صحفة هو صحفة لنا وقويتانا يذكر ساس مسؤول زمان فس كل سن مسكانا سلطان بوزل لك على من كل ساعة نزل عالم عالم إزلينا بجز جزنا بزل بزلوته قلم بزودة لجزية بزحالة فيس قاب بزودة قدم بزنا تبه بعين محرت كانت ترني ቅድሳት ለቅዱሳን እግዚአብሔር ምስለ ኩልክም
ክርስቶስ እግዚኦ መሐረነ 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 ክርስቶስ እግዚኦ መሐረነ
እግዚአብሔር አምላክና ምንስሓን ዘለዎ ህዝብካ ተመልከት ከመ ጠንዕ ቤለዋትካ የቕረብለሎም ከም በዝሒ ምሕረትካውን በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቀዳማ በሳኦም ሰላም ይቕሬርካ ነብሶም በጃኹኖም ናብ ቅዱስ ቤተ ክርስቲያን ካፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስ ምሕረትን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ዛዕኒ ዘለዓለም ዓለም ንስኡ እግዚኦ ዘሳለነ ሰላም ለኩልክሙ ለመንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብዶም ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደምን እዩ አሜን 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 ክሳዕ ዳሕረይትን ስፋት እዚ ናይ ጎይታና ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደምን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘይ በዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን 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 መለኮቱ ካብ ተስቢቱ ኮቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ዕድገት ሓጢኣትን ክኸውን ምንታና ሓሊፉ ሃቦ አሜን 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 እመን ናይ ጎይታና መድሓኒና እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ምስ ማሕወይ መንፈስ ቅዱስን ሎሚ ኩሉ ሰዓን ንዘለዓለም ዓለም ኣሜን እግዚአብሔር ኣምላኸይ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምእንታይ መይትዕ እዩ እሞ በዚ ኩሉ ሓጢኣተያ ናይ ሓስየለይ እንሆ ኣብ ቀርያንዮ ዝፈሰሰ ፅዘም ወድኻ ምንታይ ይጠርሕ ኣሎ ዝዛረብ ደም ናባሪኻ ኃጢአት ዘስተስሪ ይኹን ምእንቲ ደሞ ተቐበለለይ ከመይ ፍቅሪ ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምዝደሓንኩን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እዩ እሞ ኦ ጎይታ ንሱ ጥንኸሳ ስለ ዝኾነ ምሕረትካ ሃበኒ ብምኽንያት ኃጢአት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይፀጉድ ዘየቋርጥ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርኻ ቁርሲ ነፍሰይን ስጋይናን ቅፀለይ ስም ኦ ጎይታ ኢየሱስ ክርስቶስ ብሓጢአት ኣብተተተ ሰብነተይ ክትሓድር ትግባኣኒ ኮንኩን ኣነ ቆጢአካ እየ ኣብ ቅድሚኻ ክፉእ ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓይ ብምጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርክሰትን ከተንፅሐኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን መውቀስን መፍረርና ይኹነኒ ማሕረንዳ ይቕረበለለይ ኦ ህይወት ዓለም ብኡ ስርየት ሓጢአተይን ድሕነት ነፍሰይን ሃበኒ ብክልተ ወገን ብዝኾነት ወላዲትካ ብናይ ቅድስ እግዝእትነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ናይ ቅዱስ ዮሐንስ አፈወርቅ ምዕራፍ 65 ቁፅሪ 27 ሕጂ ከዓ ትምህርቱ ብዛዕባ ዓረፍቲ ምድሪ ፍልስጥኤም ከም ዘይኮነ ዶ ርኢኻ ነገሩ ግና ብሓቂ ብዛዕባ እቲ ኣብ ሰማያት ዘሎ ዕረፍቲ እዩ ድኻም ሓዘን ልቢ ጓሂ ወይ ሕማም ወይ ፃዕሪ ወይ ፍርሂ ወይ ህውከት ነፍሲ ዘይብላ እያ እንታይ ደኣ ንነፍሲ ጣዕሚ ሓጎስ ዝመልኣ ፍርሃት እግዚኣብሔር ጥራይ እዩ ሕማም ሓዘን ድኻም ድኽነት ወይ ቅንኢ ፅልኢ ቂም ወይ ስቃይ ቃንዛ ወይ ሞት ዘይብላ ቦታ እያ እንታይ ደኣ ብኩሉ ሸነኽ ሰላም ኣብ ኩሉ ሓጎስን ደስታን ብምሉእ መንፈሳዊ ሓጎስን ሓይልን ብዘይገለ ጥፍኣት ምሕዳስ ነፍስናን ስጋናን መንፈስናን ናይ ዘለዓለም ህይወትን ናይ ሰማያት መወዳእታ ዘይብሉ መንግስተ ሰማያትን እዩ ትፈቱ እንተደኣ ኮንኩምሲ ከምቲ ዝግባእ ገይረ ምሳሌኣ ክዛረብ ዘይከኣለኒ እኳ እንተኾነ ከምቲ ዝከኣለኒ ገይረ ምሳሌኣ ክምስለልኩም እየ
ናብ ሰማይ አንቃዕዱ ጽባቂኡ ከመይ ከም ዝኾነ ድማ ተመልከቱ ደመናን ተጋረዶ ልብኹም ይጉሂ ደመና ካብኡ እንተልገሰ ግና ልብኹም ይበርህ ከምቲ ካብ ጭቃ ወርቂ ኣዝዩ ዝበርህ ልብኹም ከዓ ኣዝዩ ይበርህ እዩ እዛ ምድሪ እዚኣ ፀሓይ ኣብ ልዕሊኣ እንተበረቐ ኩለንትና እትበርህ ካብ ኮነት ነቲ ኣብ ልዕሊ ሰማይ ዘሎ ብርሃን ከመሳሰል ከምዚ ይመስል ዝብል መን ኣሎ ወይ ናይቲ ዓብዪ ንጉስ ጽባቂኡ ወይ ባና ብርሃን ናይቶም ቀጽሪ ቁጽሪ ዘይብሎም መላእኽትን ሊቃነ መላእኽትን ሓይላትን ኣብ ዙርይኡ ዝፋን ናይ ብርሃን ብርሃናት ዝኾነ ንጉስ ዝቆሙ ምስቲ ንጉስ ክብሪ ፍስሓ ዝገብሩ ሓደ እኳ ምሳሌኡ ከከምቲ ዝግብኦ ገይሩ ብነገር ክዛረብ ዝኽእል የልቦን ግናኸ ኣብኡ ክንነብር ንደሊ ኢና ሽዑ ከዓ ክንፈልጦ ኢና ደጊምና ካልእ ምሳሌ ክንደሊ ኢና ኣብ ልዕሊ ኩሉ ዓለም ካብ ዝነገሰ ሰብ ሓደ እኳ ዝቃወሞ ዘይብሉ ዝደለዮ ዘበለ እኳ ዘይስእን ኩሎም ሰባት ከዓ ዝእዘዝሉን ዘኽብርዎን ኣብ ዙርይኡ ብዙሓት ኣገልገልቲ ዘለዎ ብብዙሕ ዕረፍቲ ዝነብር ኣብ ቅድሚኡ ከዓ ብዙሕ ወርቂ ከም ሑፃ ባሕሪ ዝተኻዕወ ኣሎ ንሱ ንኩሉ ዝኽእል እዩ ኩሉ ስግኡ ከዓ ጥዑይ እዩ እሞ ከመጠን ዕረፍቱ ክትፈልጡ ዶ ይከኣለኩም እዩ እምበኣር ንብፅዕና ብቑዕ ዝኸውን ሰብ ከምዚኡ ኣምሳል እታ እትመፅእ ክንትርጉም ኣይከኣለናን እዩ ዳግም ከዓ ካልእ ምሳሌ ክንደሊ ግቡ እዩ ከመይ ከም ሓደ ኣብ ማሕፀና ኣዲኡ ዘሎ ድኻን ሕስሩን ሕፃን ምስ ተወልደ ብኡብኡ ዝነገሰ ንመንግስተ ሰማያት ብቑዕ ክኸውን ከዓ ከምኡ እዩ እዚ እውን ገና ናይታ ራእያት እያ ምሳሌ ኣይኮነን ኣብ ሽዑ ኣብ ኣዳራሹ ኣብ መንበሪ ወርቂ ዝተቐመጠ ንጉስ ክትርኢ ኢኻ ክዳኑ ድማ ብምድራዊ ኣዕናቕ ዘብርህ እዩ ኣብ ዙርይኡ ከዓ ብዙሓት ገላው ዘብረቕርቕ ኣቕሓ ወርቅን ብሩርን ዝፀሩ ኣለዉ ኣብ ዙርያኡ ከዓ እቶም ዓበይቲ በብመዓርጎም ኣብ መናብር ወርቅን ብሩርን ዝተቐመጡ እሞ ደኣ ብምርኣዩ ዶ ኣይትሕጐስን ኣይትግረምን ኣይትድነቕን ዲኻ ሰማያውያን መንፈሳውያን ሰራዊት ብዘይምርመር ብርሃን እናበርሁ ኣብ ዙርያ እቲ ዙፋን መንግስቲ ኣብ ልዕሊኡ ንጉሰ ነገስታት ዝቕመጥ ሓደ እኳ ዘይቀርቦ ብርሃን ዘብርህ ክጥምቶ ዘይከኣል ኩሎም ቅዱሳን ከዓ ኣብ ዙርይኡ ኣብ መናብር ብርሃን ተቐሚጦም ከም ፀሓይ ኣዝዮም ዝበርሁ ምእልፊታ ኣእላፋት ክትርኢ ከለኻ ደኣ ከመይ ዘይትሕጐስ ግናኸ ክሳዕ መዓዝ እዩ እዚ ንዘይምርመርን ዓይኒ ዘይረኣዮን እዝኒ ዘይሰምዖን ኣብ ልቢ ሰብ ዘይተሓስበን እግዚኣብሔር ነቶም ቅዱስ ስሙ ዘፍቅሩ ዘዳለዎ ምንጋሩ ዘፍጥን እቶም ብስነ ምግባሮም ንምርካቡ ብቑዓት ዝኾኑ ብፁዓን እዮም ነቶም ብኽፍኣት ግብሮም ክረኽብዎ ብቑዓት ዘይኮኑ ድማ ወይለይታ ይረኽቦም እዩ እሞ እዚ ግብሪ እዚ በዛ ዓለም ዝወሃቦ ፍርዲ ዓብዪ እዩ እሞ ብዝበለፀ ድማ ኣብቲ ንዋዮ ዓለም ዝረኽቦም ፍርዲ ዝዓበየ እዩ እምበኣር ነቲ በቶም ካብዛ ብፅና እዚኣ ዝወደቑ ዝረኽቦም መሪር ሓዘን ከይንሓዝን ኣዝና ንጠንቀቕ ብዝበለፀ ድማ ኩሉ ሳዕ ግብሮም እናሰዓብና ናብቲ ቅዱሳን ዝወርስዎ ዘይንገር ሓጎስ ንምእታው ብቑዓት ንኹን ስለዚ ኣምሳል ርስትና ኣብታ ናይ ዘለኣለም ዕረፍቲ ምስቲ ርስቶም ከምዚ ይኹን ንጎይታና ኢየሱስ ክርስቶስ ብምሕረቱን ብፀጉኡን ንሰብ ብዘለዎ ፍቕርን ብቕዓትን ከምዚ ይኹነልና ክብሪ ንዕኡ ምስ ለወሃቡኡን ምስ መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን ኩነኔካ ባልሃገር ወፅድቀ ከነለዋላ ሃገር ሃይማኖት ለሃገርግነ የትና እግዚኦ መሃረነ ክርስቶስ
ማርያም ማረነ ክርስቶስ እንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ አሊለነ ማርያም ረተወልጅ ኃይሎ ይግበለነ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለዘዋይከ ወለ ቀደስከ ቅዱስ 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 ህሎስ ወለከ ስብሐት ለዓለመ ዓለም
ሕቁት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ሕቁት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ሕቁት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ሕቁት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ሕቁት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ሕቁት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ሕቁት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ሕቁት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ሕቁት ወስቡህ እስመ ኃያል አንተ
እኩት ወስቡህ እስመ ኃያል አንተ ወለከ ስብሐት እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ ቅዱስ ይትነገር
ከማስተሪ ለስብሐቲከ ወየውለከን ዘገብር ለዚያከ ፈቃደ ተአምኖ ስብሐት ለዓለመ ዓለም እኮተ ወስቡሕ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እኮተ ወስቡሕ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በኩምዛ ዘዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ በድስት ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍስ ለእግዚአብሔር ስብሐት ለወልድ ይእዜም ወለዓለመ ዓለም አሜን። ናክቶ ለእግዚአብሔር ቅድሳቶ ንሲአነ ከመ ለሕይወተ ነፍስ ይኩነነ ፈውሰ ተተመጦነ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ንስምካውን ምስጋና ቀርባ ኣለኹ ንዘለዓለመ ዓለም አቡነ ዘበሰማያት ይትባረክ
ስጋሁ ቅዱስ ወይም ደሙ ክቡር ለክርስቶስ كل معلت بارك كان اسم كون مسكان قرب نزل على معلم ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማን ቅዱስ ስሙ የመስግን ዘላለም አለ አቡነ በሰማያት ይትባረክ እግዚኦ እምበሓዱስ ኩሉ ነዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ልማኖና ይንዓቐን ኣይተቆጥዓናን ምሕረቱ ኻባና የርሓቐን እሞስ መምሃሪ ውእቱ እግዚአብሔር አምላክነ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ኩሉ ዝሓዝካ ኢኻ ወጎይታ ንኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕዊ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡኻ ምስ ደምና ከም ዝሓወስካ ከምኡ እውን ንዓኻ መፍራህ ብልብና ሰናይ ምልኾት ናብ ሕሊና ናሕድር ንሕና ወስጋውያን ኢና ሕጊ ስጋ ንሓስ ግብሪ ስጋውን ኢና ንገብር ብመገዲ ስጋውን ኢና ንነብር ንስኻዳ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንዓ ንስኻ ንዓና መንገዲ መንፈስ መርሓና ንዓና ንሓጣ እንተዳ ምሒርካና ሽዑኻ መሓር ትበሃል ንፃድቃን ከም ምግባሮም እትፈድዮም ከም ፅድቆም እውን እትፈድዮም ዝቀደመ በደልና ይትዘክሮ ጎይታ ምሕረትካ ቀልጢፉ ይምፃና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣለና ንዘላለም ዓለም ሃብየከ ንፀርህ ሃብየከ ናወዮ ሃብየከ መለልላ ዓለም ዓለም አሜን ጎይታ በዚ ሰዓት እዚ ስጋ ክንበልዕ ደምካ ንክንሰቲ ኣብዚ ቅዱስ ቦታኻ ተረኺብና ከምዚ ስለ ዝኾነልና ነመስግነካ ኣለና እግዚኣብሔር ኣምላኽና ነቶም ዘይቀረቡ ድማ ብዘይክኡ ሂወት ከምዘሎ ፈሊጦም ናባኻ ክንቀርብ መንፈሳዊ ትብዓትካ ክትዕድለና ንልምነካ ኣለና ናባኻ ናብ ሂወት ናብ ዕረፍቲ ናብ ሰላም ናብ ፍቕሪ ናብ ሓድነት ክንቀርብ እሞ እግዚኣብሔር ኣምላኽና እዚ ኩሉ ብዓለምና ዘሸግረና ዘሎ ክተርሕቐልና ቃልካ እሙን እዩ እሞ ስለዚ ነዚ ምስጢር እዚ ክትገልፀልና ንልምነካ ኣለና ሰላም ካብ ዝሓልና ነቶም ዝሓመሙ ፈውሶም ተኣስሩ ፍትሓዮም ፋሒሎም ዘለዉ ኣክቦም ተጨኒቆም ዘለዉ ድማ ርበሎም ጠሚዮም ዘለዉ ኢድካ ይድበረኸ ዘርግሓሎም ነቶም ኣብ ኩናትን ህውከትን ዘለዉ ድማ ሰላም ካውርደሎም ልቢ ስጋውያንን መንፈሳውያንን መራሕቲ ክትንክፍ እሞ ናብ ቅኑዕ ናብ ሂወት ኣብ ሓቂ ሓለውቲ ባጊዕ ኮይኖም ክርከቡ እግዚኣብሔር ኣምላኸ ዝሃብካዮም ስልጣንን ሓላፍነትን ግዜን ክጥቀምሉ ድማ ልቦም ክትንክፍ ንልምነካ ኣለና ኦ ጎይታ ንዓለም ብምልታ ኢድካ ድምሕረት ዘርግሓላ ነፍሲ ባሮትካ ገብረ ክርስቶስ ክብረ አብ ገብረ ሕይወት ተክለ ማርያም ወለተ መድህን መንበረ ማርያም
نفس كلهم سماعتات جنة منقذ سماع عرفلنا نزحزن متنا نعنفس كاسدلنا كم تنهار يا زمهر كيم طلت سماعات تنبر أبونا نولنا توعك لنا نقاي كد منقذ تنفع فاتكا خمتا بسماعي كومدما مدري يخل نعلة تنقرانا لهم هابنا نحنا نزود لنا بدلهم كم تحرقنا لهم بدلنا بسنا حدا قلنا أو كبعد احنا ننبر فتنا يتدونا منقذتين حيدين كبر نزل علمنا تقايم آمين ودينا قد سنقل مريم بنا قدس جبريل ملا سلام لك الله بحلنا خير دنقل سكاون دنقل لخي أدق زيابير قويتا سراوي سلام لك الله سبحانه نسبر خديخي فرما تنكم بروخي وهم اللي تسقى زيابير مساخي هو فسيتي داسي بلكي حاجاتنا نخال كنا نفت ودخي يسكرسو من ثانا محد من الأمين بسم الله وولد ومنفس قدوس هذا أملاك أمين كم حديركم يا غير مسجن حند حديركم يا غير مسجن روح فتارينا كاب سلمات نايليتي نبرهان معلتي مدحنا سلامة سجاجيرو أبزريا مقدسو نقدس عملخو نسألوت نمهللا ننسحا نقداسيه نوداسيه نقدس قربان كنجابا قدس فقادو سلازخونا لنا فتارينا أملاك قدسان نايبهار مسغانا يبصحيو كلكم بزعلة زي أبز قدس بوتا مسيحهم قدس عملخو تفصمو نادلهم مستزلو خنتات كتمسو زي كألكم دخونا أبزز زلخم وخونكم نتقدس بيت خريستيان تهبو قدس ناي أملخو أغلغلوت أبزز زلخم وخونكم تكاتاتلو زلخم قدس بيت خريستيان اسيت صادقان أسبته تاني خفلكم تبل نقول لهم بس ساعات زي أب سببا أب سقم أب شجر نزلوا رهوا سلام كسانت عرفتي هبهم أبيت ما أسرت نزلوا موسى حرايف ترلهم بموت سجان استفلينا جنة هاجر قدوسان منقس السماوات يوارثهم أمرير حزن نزلهم كا نازازي هزنان نسني رسان فتارينا دبس قدوسان يدبسكم نقول لهنا أزستوعل أمره يبو مودعتنا يسبقلنا لومي كنسمعوه كنسنعوه كنبرلو نبرخت كخوننا قدس بيت خريستيان سريعته أبوتاتنا أب قداسية كاب زنببو قدس وانجيل يوحنس معرف عسران حدن كاب عسر تحمشيك ساب مفسمتا نستمسحو خا قويتا يسوس سمعون بيتروس نسمعون بيتروس سمعون وديونا كاب زيوم أبليس كادو تفكرني أخابلو نسخا وقويتاي أنا خمزة فكركا نسخات فلتي خا بلو نسو عياو تيابلع بلو كم بحدش كأخلاقي جزية سمون وديونا تفكر إنه دي خابلو نسو وقويتاي أنا خبز فكرة كان سخات فلت الله خابلو نسو خا أباقي أي حلو بلو سالساي دما سمون وديونا تفكر إنه دي خابلو بيتروس سالساي جزية تفكر إنه دي خاسلز بلو قهاي ويتاي نسخا خلو تفلت الله أنا خبز فكرة كاون تفلت الله خابلو ويتا يسوس كا أباقي عياب لعبلو
نسخة بس حقول لها بعلها تعاتيركا نابزد لها يتخيد نيركا مسأركا جنا أداوكا هم تلعلمو كل كم زعتركا نابزد لها يوون كم زوسدكا بحق بلكا له بلو بخميز ما سلموت نأملاح كخبروهم زلوا نأنت خبر الليليو كم زبلو إذا مسبلها سعبني بلوي يتروس دما جلس إلو نت يسوع زفكرو دمزمور كسعبه خلو رأي نسو يتخدررو خلو أب أفل بقويتا سجع إلو تقميت زنبر مو قويتاي أحلف الذهب كامن يزبلوي شعو يتروس نعوريو نيسوس قويتاي إزغن تاي مخاني يولو قويتا يسوس كسع زمت كسنح انت فتوخ انتاي قد شكا نسخا قد سعبن بلو سلازي اتود مزمورتي كم زي موت إذا زربازي أما أكل حوات وسه قويتا يسوس قنا كسع زمت كسنح انت فتوخ انتاي قد شكا بلنبر أي موت نيس أي بلون اتي بزعبازي زمسكرن زي صحفن اتود مزمور ازيئيو اتمسكرو حاكم وخانو دما نحنا نفلت إنا يسوس زغبرو غبري زبله بزح كالا الله كل باب حدا تصحيف اندز خونسي اتتصحف مصحفتي كل زعلم اكو اي مخالون مسلني سلقالاتو እግዚአብሔር ዝተመስገነ ይሁን ንስኻ በጽሒ ኮለኻ በዓልኻ ተዓጢቕካ ናብ ዝደለኻዮ ትኸይድ ምስ ሸምገልካ ግን ካልኦት ይዕጥቑኻ ናብ ዘይደለኻዮ ከዓ ይወስዱኻ ወንጌል ዮሐንስ ምዕራፍ 21 ቁጽሪ 18 በጽሒ ኮለኻ ናብ ዝደለኻዮ ትኸይድ ባዕልኻ ትዕጥቕ ናብ ዝደለኻዮ ከዓ ትኸይድ ምስ ሸምገልካ ግን ካልኦት መጺኦም ይዕጥቑኻ ትማሊ ተዕጥቖም ነበርካ ይዕጥቑኻ ትማሊ ትድግፎም ነበርካ ይድግፉኻ ትማሊ ዘዕበኻዮም ይዕጥቑኻ ምስ ሸምገልካ ግና ካልኦት ይዕጥቑኻ እሞ ናብ ዘይ ትፈልጦ ናብ ዘይ ትደልዮ ይወስዱኻ ስለ ቃላቱ እግዚአብሔር ዝተመስገነ ይሁን እዚ መልእኽቲ ተማሊ ንጴጥሮስ ሎሚ ግን ንዓይን ንዓኻትኩምን ንዓይን ንዓኻትኩምን እሞ ናብ ዝደለኻዮ ትኸይድ ምስ ሸምገልካ ግን ካልኦት ይዕጥቑኻ ናብ ዘይደለኻዮ ከዓ ይወስዱኻ ናብ ዘይትፈልጦ ከዓ ይወስዱኻ ويتانا نمدحينا نيس كريستوس لعلو كله نقالو كنقلو والو يدليل يترف قال أملاخ سماوي قال نات نقرأ خلو النا تزاربنا خلنا سبنا بقال انت سجيلون دسايب لنا حكيكم اندي كنزارب كلنا تسنيلو زي سمعنا انت دا أهليو دسايب لنا كنزاربونا هين دلن زي نسمعنا تغين انتاي كنزارب والو قويتا يس كريستوس نبيتروس دحرود كاتو كتنسعيلو بيتروس كابزا ما بيزلو أبليس كادت فتوني إخا خبلو خلو قويتاي سخات فلت إخا ويفكر كايل أزينا نستوعللو قويتا انتا يزدل نيرو كقلبولو يدل نيرو نتملختي انتا يكم زبلو زلو كقلبولو يدل ndagana kala ay giዜ بيتروس كابزم كله مابليز كادو تفتوني خامس بلو خلاي جزي خان تايلو ويتاي أنا خمسة فكرة كاسخات فلتي خاي وفكرة كايلو سالساي جزي إتروس سمون كابزم كله مابليز كادو تفكرني خامس بلو قلتيفو هاي ملسن انتاي تصحيف زلو قوهاي زابير زستوعلو أمره هابن نايتحتو مستير انتهي مهانو كردو جمير اتملسي كل حدا ولا تدحرايز ملسو انا خمزه فكركا سخات فلتي خايز بلغن نتحتو بقبو ترديو سالساي غزي مسحاتتو بيتروس غوهاي سلازي حجي غويتا خزارب سقيلو اي زاربني غويتا نعو صن زبلا امرو نعو زخون غزي مسحابنايو قالكا سمع دللهو تأزازكا فلت دللهو كبرها خرئ دللهو إلنا أمرونا مستخفت إزارب بيتاي بزح جزي أبناي ساميل تحسان ندحرينايو ساميل إبلومو
أبيت إلو بدد تبلا ناب إلي إزغيد أكزابي راي الزاربني مخنياتو سامي إل كسمع دلو أيرلون ناب إلي خيد مخنياتو بجكا إل خال إزفلت يبرلون أبو يسوي كان نمس يمسبلو أيسوي عكوهان كيد دادك السبب قبخون كلها ساميئيل زبل دمسي مزه ناقوي ناب إل خان كيدو أبو يسوي كان نمسيه أيسوي عكوهان تمليسكا دكسي جن إليك على إكزابير تلاما ميدو سلز نبره سالساي جزين تسوي عكها جنيل نابي أي تمساي سالساي جزي خمس دمس تسمعها باريا خاي سمع اللهم وإكزابير تزارب بلوي كبر النزخر سميهون سالساي جزي سامويل زبل دمس مسمسه كهن إلي مهيرو سلزغونه يأذانو خسامعه لبوخ عقور دلو سلز نبره ناب إلي أيقوين تعاتي غون تايلو بارياها سمع اللمو وإكزابير تزاربي إذا مسبله إكزابير تزاريبو حجي مستاناي بيتروس نتا أساسرة أرستنا ناي ساموئيل أيكونن لو ما عندنا ناي بيتروس سمون بيتروس تفكرن ديها قبله هلو تارا زرباي بزح مسجدلي زلو أمونغو حجي زحاتو زلو قويتا أقدمو قدم مسكالو كلهم انت تلومها كلهم انت خادوها كلهم قديفو مخا انت هادومو أنا جن مسخاخ موتيه مبري هاد مني يبلوني نهدام نساي ممات ترفكا دورهو خساب زنوكو سلسة جزي خد كحدني خامس بلا شعونا يستوعلون زافير زستوعلو أمره هابنا أملاخ إز الزارب زلو قويتا إز الزارب زلو كل قديفو مدحاني لزو سعبو السخانة يزال عالم هيوت قال لك كابا خمون نابي كن كيد نسخة ودهياو زافير يخايلو زمسكر اللي عبزقنا يتردون كتك حدني خاخبلو خلونا يتردون مو خي كحدا كاس انتي كقبر لني كي كحدا كاس السخا دقفني السخا مستوعال هذا النيلو كحتت يقبو نيرو حتتن سلازي حتتها اي توهبن ابكر محن تقردك اي فلتك كان يلو اي فلتون يلو كهدوي سلازي دحر مخحادو دحر متنسو اي قويتا زراخو بزلو مالي سلازي تمرخاون تارا مرخاب اي نبرن ازيو مستوعال زدليوي زابير زستوعلو امري هابن قويتا جن بزحتو نيرو اي تلمكان يديبل كان سلمنتاي دا اتليمكا اي كحدني ديبل كان سلمنتاي دا خيدكا اتزتو هذا كمان مفتح منقس السماء دا ابي غيركايو سلمنتاي بزح زربا نيرو قويتا جن كومو يكون ناسرا روحي زابير زستوعلو امري هابنا كابزون كلهم ابليس كادو تفتوني اخا تفكرني اخا مخنياتو اتحتو ناي قويتا يكونت انتحتو ناي بيتروسي كاب كله ما بليز يفكرك كاي اي تلمكاني اي كحدكاني كتموت كلها مسخا موتي كسقل كلها مسخا كسقل يلو دغاغي مززرا باز نبره ناتو قاله ስለዚህ አቦቱ ምህላውን ዘይ ምህላውን ካቦቱ حساب ክንደይ ከም ዝወረደን ከረዶ ኢሉ ስምዖን ጴጥሮስ ካብዞም ኩሎም ኣብሊጽ ካዶ ተፍቅረኒ ኢኻ ዋታ ራሕቶ ገይሩ እዎ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኢኻ ኢሉ ኣይተረድኦን ጎይታ ክደግሞ ኣለዎ እቲ ቃል ጴጥሮስ ስምዖን ካብዞም ኩሎም ኣብሊጽካስ ተፍቅረኒ ዲኻ ኢሉ ሕጂ እውን ታራ ዘረባ እዩ ንስኻ ትፈልጥ ጎይታይ ኣነ ከም ዘፍቅረካ ወይ የፍቅረካ ኢሉ ሳልሳይ ግዜ ግን ጴጥሮስ ተፍቅረኒ ዲኻ ምስ በሎ ሳልሳይ ግዜ ተፍቅረኒ ዲኻ ምስ በሎ ግን ጴጥሮስ ጎሃየ ጢርን መልሱን ተረዲእዎ ኣስተውዒልሉ እግዚአብሔር ዘስተውዕሎ እምሮ ይሃበና ስለዚ ግቡእ ምስ ተረድአ ኣእምሩኡ ምስ ተኸፍተ እዩ እምበኣር ነታ መልእኽቲ ዘምፃ በፅሒ ኮለኻ ባዕልኻ ትዕጠቕሞ ናብ ዝደለኻዮ ትኸይድ ንሸምገልካ ግን ካልኦት ይዕጥቑኻ ናብ ዘይትፈልጦ ናብ ዘይትደልዮ ከዓ ይወስዱኻ ከምዚ ዝበሎ ኢሉ እዚ ዝበሎ ኢሉ ብኸመይ ዝበለ ኣማውታ ንኣምላኽ ከኽብሮ ከም ዘለዎ ምእንቲ ክሕብረሉ ኢሉ ስለዚ እንታይ ኢልዎ ሽዑ ሰዓበኒ ብኸመይ ዝመሰለ ኣማውታ ንጎይታ ከኽብሮ ከም ዘለዎ እቲ ጴጥሮስ ክሞቶ ዝሓሰበ ኣማውታ ከም ፍቓድ ስጋ ከም ፍቓድ ዓለም እዩ ነይሩ እቲ
بيتروس كواغو زحسبه وجه سغاوي وجه ينيري اتي بيتروس نغويتا خطابو قلو زحسبو متباق اب قدم እግዚአብሔር ቅቡል ዘይኮነ ይነሪ መጀመሪያ ንጎይታ ከሕዝቦ ምስ መጹ እንታይ ከም ዝገበረ ጴጥሮስ ኩላህና ንዝክር ኢና ሰይፊ አልዒሉ ሰብ ክቀትልሉ ሰይፊ ወርዊሩ ናይ ማልኮስ ዝተባህለ እዝኒ ቆሪፂ ስለዚ ንጎይታ ይጣበቀሉ ንጎይታ ይዘርየሉ ይዘሎ ዝመስሎ ጴጥሮስ ግን ብከምዛ ዓይነት ክዋጋ አይኮነን ተጸዊዕ እዚ አይኮነን ውግእና ምክንያቱ ውግእና ምስጋን ደምን አይኮነን بغويتان بصنعات حيلون برتعو نفحصو سيطان مقوامو من تختكولها كل أزوار أمله لبسوي كل ما بلزكا دو تفكرني أخاي أنا خمز أفكركا نسخة تفلتها بل صعبني جابير حجي نعنا إيه يطرس بحساب سقا بعلوها عتاق كله بحسابه خير كله بزح نجاري تقديم نتعيو እግዚአብሔር ከዕንቅፍካ ብዙሕ ይፈትኒ ክርስቶስ ግን ገና ተታሒዙ ከሎ ባይህዱን እንታይ ኢልዎ ጴጥሮስ ኢሉ ሰይፍ ዘልዕሉ ዘበሉ ኩሎም ብሰይፍ ክመትኦም እሞ ሰይፍኻ ናብ ሰገብኡ ምለሰዩ ውግእና ውግእ እግዚአብሔር ክኸውን ተኮይኑ ሓሳብና የመጀመርያ حساب እግዚአብሔር ክኸውን ዘለዎ ዘርየሉ ፈቲኑ እናቆራረፀ ንጎይታ ሓራ ክገብሮ ፈቲኑ ጎይታ ብግልፂ ነጊርዎ ፍቃድ ደይ እንደዘይከውን ፍቃድ ናይቲ ሰማያዊ አቦይ እንደዘይከውን ነቲ ሰማያዊ አቦይ መሓተትክዎ እሞ ኣእላፋት መላእኽቲ ዘራያት መሰደደለይ ነይሩ ጎይታ ብድኻም እዩ ነቲ ሓይሊ ናይ ዲያብሎስ ሲዒርዎ ብየል ምዞም ዲያቆናት ክገልጻ ከሎ ነታ ናይ የማሆሲ ናይ ሞት ጎይታ ዘይተረድኦም ምዃኑ ከረድኦም ኢሉ እንዳኸደ ከሎስ ንሶም ከዓ ኣይተረድአን ኢሉ ከረድእዎ ይፍትኑ ነይሮም ብጣዕሚ እዩ ዝገርም ትማሊ ክገልጻ ከሎ ዝያዳ ዝተውዒለላ ማለት እንታይ ኢኹም ተዕልሉ ዘለኹም ክብሎም ከሎ ብዛዕባ ኣብ ለንቀነ እንታይ ዶ ኮይኑ ይብል ይሓቶም አንተኑ ነግዳ ለኢየሩሳሌም ንስኻ ንኢየሩሳሌም ጋሻ ዲኻ ዝኸበርኩም ህዝበ እግዚአብሔር ታርእስትና እንታይ ምርዳእ እዩ ነቲ ናይ ኣምላኽ ቃል ነቲ ናይ ኣምላኽ መልእኽቲ ምርዳእ እዩ ስለዚ ጴጥሮስ ባዕልኻ ተዓጢቕካ ክትከይድ ከለኻ ነብስኻ ትጎድእ ነርካ ስራሕ ኣምላኽ ተበላሽ ነርካ ሰባት ትጎድእ ነርካ የእዛን ሰባት ቆሪፅካ ንሕዋትካ ኒዕካ ይፈልጦም ንየሶም ተኸሓዱ ኢልካ ሕጂ ግን ካልእ ውግእ ክትዋጋእ ኢኻ እግዚአብሔር ዘስተውዕሎ እምሮ ይሃበና بحساب سقاخت مرح كلها دلايكا تعتق عبد دلايكا تخير زدلها يو تقبري الجنة استوعل نحساب እግዚአብሔር مستقبلنا حسابنا حساب እግዚአብሔር مقدنا مقد እግዚአብሔር مسبلنا جن كله تحسابنا እግዚአብሔሪ اتقالنا እግዚአብሔሪ اتعيونا እግዚአብሔር زي كبرلو اين الزاربن እግዚአብሔር زي كبرلو اين حسبن እግዚአብሔር زي نخبرلو اين سرحني كبرنا نزخر السمي يخون نبيطروس تفسيمولي أبكن محن تجرد بحساب سقاق مالالس كله أبكن محن تجرد أتويلو هو أنا هواريا نايت نازراوي قبل زي كأله بمنفس كردوس مستمر حقن بحنت معالتي سلسة شح نفساتات ميغو كبرنا نزخر السمي يخون لو من يتقالو خرد عنامو كابزح بيت بعلهنا ندخمو بيت منفس እግዚአብሔር كن مرح مخنياتو እቶም بمنفس እግዚአብሔር ዝምርሑ ዘበሉ ኩሎም ውሉድ ኣምላኽ እዮም ሎሚ ቀንዲ ዝጎድል ዘሎ ምስትውዓል ትምህርቲ ክንድሎሚ በዝሐ ስብከት ክንድሎሚ በዝሐ ቅዳሴ ክንድሎሚ በዝሐ ሎሚ ሓሳብ እግዚአብሔር ምርዳእ የድልየና ኣሎ በቲ መንፈስ እግዚአብሔር ተመሪሕኩም እቲ መንፈስ ናብ ዝደለዮ ከወስደኩም እዚ ከዓ ናብቲ ዘለኣለማዊ ዕረፍቲ ዘብፅሕ ይብለና ኣሎሞ እግዚአብሔር ዘስተውዕሎ እምሮ ይሃበና ካልእ ሰብ ይዕጥቐካ ናብ ዘይትፈልጦ ናብ ዘይትደልዮ ከዓ ይወስደካ እዩ ሰማዕናዮ ኣብ ልብና ይሕድረልና ሰማዕናዮ 30 60 100 ሰናይ ፍረ ይፍርየልና ጽኒልኩም ስለ ሰማዕኹም ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን
ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ኣብ ልዕለይን ኣብ ልዕሊ ኩልኩምን ዕፅፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይሁን። ቃለ ሕይወት ይስማዓልና። ወወልድ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ ክርስቶስ ብስም ቅዱስንካ ብንጽሕልና ብንጽሕልና ብዙርያ መቅደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ድሕነት ሥጋ ነፍስ ድሕነት ሥጋ ነፍስ እዚ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶ ብልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብቃኻ በሰማይ በምድሪ በሰማይ በምድሪ እምነትና ንምጽናዕ ባዕልኻ ሬዳና ባዕልኻ ሬዳና መንፈስካ በልላኽ ባረክ ጉባኤና ባረክ ጉባኤና ወሃቤ ሕይወት ተጋዘን ጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ በአምላክ ያቤ በሥጋ ኢየሱስ ወርፈት ይኸፍቀረኒ ዘይረ ኩሉ ዝፈጠረ ከመይሉ ይኾነለይ ክብለኒ ወደይ ተሓጒሰ ተመስገን ተመስገን ኣምላኽ ዓዊተ ተመስገን ተመስገን ኣምላኽ ከመይሉ ኾነለይ በኣምላክ ናቤ በሥጋ በነፍሲ ኩሉ እናሃብ ካብተታ ነፍሲ ዓወተይ ዘይፈቱ ዓወት እናሃብ ሰማይ ዘቱ ተዓቢሸ ተመስገን ተመስገን ኣምላኽ ዓዊተ ተመስገን ተመስገን ኣምላኽ ከመይሉ ኾነለይ ኣብ ዙርያት ዙፋን ምስ ኩሎም ኣሕዋተይ ብሓጐስ ንምስጋን የስሰይ ዘለዎ ነብተ ጥዑም ዓዲ ከመይሉ ኾነለይ ክኸውን ወራሲ ተሓጒሰ ተመስገን ተመስገን ኣምላኽ ዓዊተ ተመስገን ኣምላኽ ከመይሉ ኾነለይ ኣብ ዙርያት ዙፋን ምስ ኩሎም ኣሕዋተይ ብሓጐስ ንምስጋን የስሰይ ዘለዎ ነቲ ጥዑም ዓዲ ከመይሉ ኾነለይ ክኸውን ወራሲ ተሓጒሰ ተመስገን ተመስገን ኣምላኽ ዓዊተ ተመስገን
تمسكن أملاخ عقمنا حدث كنت عقمنا حدث كنت نقال قادنا غبينا يو نسخدما ما نضيعتو خفوت دقيقنا نسخدما ما نضيعتو خفوت دقيقنا عقمنا حدث كنت عمنا حدث قد خلد بغرقا بنقلنا يونس خدمة من البيعات وخذك كنا ليس خدمة من البيعات وخذك كنا عقمنا حدث قد خلد عقمنا حدث قد خلد بغرقات نخلنا يونس خدمة من اللياتهم خذك كنا ليس خدمة من اللياتهم خذك كنا نفسنا بأملاخ معقبة هداوي لوينا فخاصر أملاخي خمو أملخك لقوسي خمو من قسك نفسنا بأملاخ معقبة خميق مع زيتتي ألقيني خاتدي أملاخي خمو أملخك نقوسي خمو انقسك نفسي يا بملاخ معقبة عينوينا بخاف خبيق ما تدنسي قيد بخات تدفي أملاخي خمو أملخك نقوسي خمو انقسك راي እግዚአብሔር አምላኽና ተመስገነ ይኹን አሜን ስለ ቃሉ ስለ መዝሙሩ ክብርን ምስጋናን ንዑ ይኹን ነዚ ቃል እዚ ክንሰምዕ ኣብዚ ምስጋና እዚ ክንሳተፍ ስለ ዝኸፈለና ድማ ደጊምና ነመስግኖ ብመዝሙሩ ኣፍና ክንከፍት ስለ ዝኾነልና ክብርን ምስጋናን ኣምላኽና ይኹን እወ ነቲ ዝበሃለና ከነስተውዕሎ መብኡ ክንነብር እግዚአብሔር አምላኽና ይደግፈና أستوعلكم سعبوني تقال كنا مهارو زرفدنا مو بمرقة تقال هو تسمع لنا نحن ما سمعنا بحق تردي إن خنسعبو زبير أملاخنا عين لبنا نخفتلنا نيشتي حج حبريتا خب كاو دكتور سقاب هلو خواني حبريتا دقيمين ثاني بقدامي أخذ دقما كنتي معلتين تريفنا أنا حجي حنت معلتي تريفات النبزية خنوع زلسو من تراي نبزية እግዚአብሔር አምላኽና ጽቡቕ ምስግጋር ይግበረልና አሜን ኣካልና ጥራይ ዘይኮነ ግን ተላይ መንፈስና ናብ ዝለዓለ ደረጃ ከምዚ ክንመሃሮ ድፀናሕና ባተሓሳስባ ስጋ ድፀናሕና ባተሓሳስባ መንፈስ ናእሽ ተፀኒሕና ዕብይ ኢልና ፀቢቕና ንእግዚአብሔር ቀረባ ኮይንና ክንልምኖ ጉዳይና ንሱ ክሓልፎ ውግእና ንሱ ክዋግኦ ፀገምና ንሱ ከልዕሎ ኣልዕሎ ክንብሎ ባዕልና እንዳፈተናዮ እዩ እቲ ፀገም ምእላይ ዝኣብየና ዘሎ نلعل طمت مسبلا نتنانس انت اينا نريو تي زي اللعل امنتا خوينو صنيحون فلعيلو صنيحون ات زي اللعل صقم كوينو زرلو ابعدنا بيت كريستياننا كالعللنا زخل من ترايو بس تراي
تدلينا حاجة خمسة خنا مهارات صنحنا أتحساس بنا نغير أبدنا بإግዚአብሔር نتأمت نسو يزرعل سيف اللو كل اللو ندحر دلي نعو بتغل علو زدليو مذهب كالعلو من انتقن على العلو نعو خنبلو أبزا نقعد زلنا بيتنا كل هيوتنا ثم برحونا بقربان كنا نكتاتل زلنا بزمن فاس زخن مص كم تزنبرنا يوم مسافة ترى بتغرسيان بس يحمس يمبال زي كونس بحقي من قدنا غيرنا بنستحاب قربان أبزا بيت زيا تساتف تخنكون እግዚአብሔር አምላኽና ይደግፈና አሜን ሕጂ ተሳትፎና ተበዓላት ምናልባት ዘሎ ሰሙን ገለስቶም ህሮ ቦና ኮኑቶም ናይ ኮቪድ ኮሚቴ ዘለዎ ይሕዋትና እውን በዓል ዶክተር ጴጥሮስ ግን እንታይ ክፀቕጠላ ዝደሊ ንኩልና ንሰምዕ ዘለና ዳሕራይ እውን መሊስኩም ክታበት ዘይወሰድኩም እንተሊኹም ሓደራኹም ወሰድዎ መሊእ ኣሎ ይልምኑ ይፅበዩ ኣለዉ ኣዝዩ ጠቃሚ እቲ እግዚኣብሔር ዝሃበና ነገር እንታይ ንግበሮ نتقمر له أي تتطرطر ولا حنت تتطرطر نجار يبلو ስለዚህ ናብዚ ክንሓልፍን ከለና ተኸቲምና ኣብቲ እግዚኣብሔር ኣብ ትሕቲ እግዚኣብሔር ሲ ብጀካ እግዚኣብሔር ዝኸውን ነገር ዋላ ሓደ የለን ንሱ ዘይልቀብ ኣይትልቀብን እያ ግን እቲ ዝሃበና በቲ ዝሃበና ንዕኡ ተጠቂምና ብሕብረት ብዘይ ስክፍታ ኣምልኾና ክንገብር ምእንቲ ሓደራኹም ኩልኹም ተጠቐሙላ እሞኒ ነቶም ኣሕዋትና ነዚ ናይ ኮሚቴ ዘወሃህዱ ዘለዉ ሰሚዕና ኣገባብ ክህልወና እዩ ብዝተኻእለ መጠን ኩሉ ክሳተፍ ድልየትና እዩ ኩሉ ሰብ ክሳተፍ ነዛ ሃንቀዊልና ንዓመታት ዝተፀበናያ መዓልቲ ኩሉ ክሳተፍ ድልየትና እዩ ኣገባብ ግን ክንሕሉ ከዓ ናይ ግድን ክኸውን እዩ ቁርብትለይ እቲ ዝህቡና መምርሕታት ተኸቲልና እዛ መሸፈኒት እዚኣ ናይ ኣፍና እዛ ማስክ እዚኣ ናይ ግድን ክትከውን እያ ብፍላይ ኣብ ውሽጢ እንተሊና ምክንያቱ ሽዑ ከዓ ብዙሓት ኣጋይሽ እውን ክህልውና ስለ ዝኾኑ ፍላይ ካብዚ ከባቢና ካብዚ ምምሕዳር ከተማታት ነዚ ክንጥንቀቕ ይግባአና ልዕሊ ኩሉ ግን ንነብስና ባዕልና ኢና ንሕልዋ እግዚኣብሔር ኣብርሂልና ብዘብርሃልና ባዕልና ነንሕድሕድና ክንተሓላሎ ክንክእል ኣለና እሞ ክታበት ውሰዱ ሓደራኹም ክታበት ውሰዱ ዘይወሰድኩም እንተሊኹም ውሰዱ እናደለይዎ ዘይረኸብዎ ብዙሓት እዮም ዘለዉ ንዓና ግን እግዚኣብሔር ይብና ብዛ ዓዲ ኣብዚ ከባቢና ከም ድላይካ እዩ ዘሎ እሞ እዚኣ ሓደራ ብለኩም ዶክተር ፅጋብ ሓበሬታ ሃለዎ ኸውን ስለዚ ሓንቲ ሰንበት ቀዳም ከዓ ተጌርና ኣገልግሎት ተሊና ማለት እዩ ሓንቲ ሰንበት እያ ዘላትና ብዚኣ ካብታ ትመፅእ ናብቲኣ ነታ በዓልና ድማ ብኩሉ እንተናና ንዳሎ ነቶም ዝብሉና ሽማግለታት ኣሕዋትናን ሓትናን ንስማዓዮ ገሌና ዓርቢ ምሸት ክንርኢ ክንሳተፍ ንኽእል ኢና ገሌና ቀዳም ገሌና ድማ ሰንበት ድሕሪኡ እቲ ቤተክርስትያን ኩሉ ግዜ ናህና እዩ ኩሉ ግዜ ክንሪኦ ኢና ናህና እዩ መርኣይ ጥራይ ዘይኮነ ግን ተጠቀምቲ ናይዚ ቅዱስ ቦታ እዚ ክንከውን ይግባአና እዩ የድልየና እዩ ካልእ ኩሉ ብላሽ ማለት እዩ ስለዚ ብኩሉ እንተናና ዓብይ ምስግጋር ይግበረልና እግዚኣብሔር ለዲ ዶክተር ፅጋብ የለ ነቶም አሜን ቀደም ስተዛረብ ተወልኩ ኣብ ነሩ ሕጂ ግን ቀዲምን ናብ ዘረባ ኸይድ ኣለሞ ግደፈለይ ኢለ ንእሽተያ ትርፈለይ ሕራይ ስለ ኩሉ እግዚኣብሔር ምስጋና ይብፅሓዮ ተማሃርናዮ ቃሉ ድማ ኣብ ልብና ኣሕድረልና መወዳእታና መወዳእታ ራ ጴጥሮስ ይግበረልና ኣሜን ምክንያቱ እታ ሰዓበኒ ትብል ክሳዕ ምንታይ ስዒብዎ ክሳዕ ሞት ንክርስቶስ ስዒብዎ እሞ መወዳእታና ኹም ይኹነልና ደጊመ ነቦና ቃለ ህይወት እስማዓልና ሓደ ስድራ ቤት ናብዚ ሓድሽ ቤት ዝኸውን ኢሎም ፅዋዕ ጻህሊ ዕርፈ መስቀል ኩሉ ንቁርባን ብምልኡ ኣምፅኦም ኣለዉ እሞ እግዚኣብሔር ኣምላኽና ኣብ ዓንደ ወርቁ ይፅሓፈልኩም ኣብዚ ንዕድመ ንጥዕና ኣብ ሰማይ ድማ ንፀጋ ንህይወት ንዘለኣለማውነት ትቁፀረልኩም ኩልኩም ኣቦታትን ኣዴታትን ኣሕዋትን ኣሓትን እዚ ቤት እዚ ብናይ ኩልኩም ጸሎት ብናይ ኩልኩም ግዜ ብናይ ኩልኩም ጉልበት ብናይ ኩልኩም ድማ ተሳታፍነት እዩ ኣብ ትሕቲ ኣምላኽ ኣብዚ በፂሕሞ ኣብዚ ዘብፅሓና እግዚኣብሔር ኣምላኽና ክብርን ምስጋናን ንዑ ይኹን ሕጂ ድማ ከምቲ ቦና ኣቦ ተስፋም ክብለና ፀንሐ
صبوق مسجار غيرو دما زطفئ زملسلو زرحقه زقربلو زحطئ زنسحلو زي قرب دما زقربلو بيت يقبرلنا اتبيت تحديث الله جدما أملاخنا محداس من يزدل زلو محداسكم دما يدل الله كم تاتابيت ريت زلا لباي لبخم بنسحات ريت خوينا دما كلنا عبيتنا نعشتنا سبقتنا نسنا قدس سقون كبر دمن بليعنا نتا سماويتن زل عالماويتن بيتوخن ورس زيابيهر يدلينا إمو نحنا دما نتك زيابيهر دلينا زيابيهر زبلنا سمعنا كلنا ندحنو البيت قبرلنا نتا نصبيا زلنا معلت دما زيابيهر برخ معلتي قبرلنا كلنا سلام معلت دي أرما نصلي زيابيهر ما انت خصبقلنا زيابيهر ما انت زخبرلان نحنا دما بمسمر بمسقانا وعلى الله معلت ختكون تا معلتتي برخت معلتي تا معلتتي دما سخات خبر الله معلت قبرلنا نابلنا سلتا معلتتي نصلي سلا كل زيابير املاخنا مسقانا يبصحيو قدمي كلتا سمون كلتا ولدنا سبق الكيدان ناي 5 عمتهم كخبروا خلو انتاي لنا رشعو لما معلتي جنا سلا زي تدالنا اتم ولدي ناتهم كابا امامصيوم كاب حجيغن ناتنا كنمصينا الى ابزيا تزاري بنره اما قد خلخو غن حدا سدرا دويلهم نحنا كنمصينا مچم ابزي بيتزي كل غزي اندات حغوسك اخا كما يغركا بيت غزي ابيهر يصبق قال قال اندحر وصيا انا خغبرا نحنا خنغبرا يزلمو بكل يصبق لكم غزي ابيهر ابزين ابراخم صبق اب سماي دما ابتا صبقتي منقس املاخ دما ياتكم كمتا كلكم نزاب يزيا كتمعرك كتصبق تدليوا زلكم زيابيهر صبقوا يهابكم امه بتم سدرا نزا حاسبكم دما كنا مصينا لكم زلكم دما እግዚአብሔር يهابكم نخلكم مش مصدما صلاتكم قبروا لنا مالتيو لو مش ولا ود 10 عامتون ناي 10 عامت كنخبرون سقع 50 نتصبب بتكريستيان يصببنيو املاخ دما يودونيو اما مسغانا عمت كبر زيلنا كيك نقرص مو سلا كل እግዚአብሔር مسغانا يبصحيو نحاونا دكتور كحلفايا بدحريو بصلاتكن عصينا عراي غني لي ابونا علات 10 تغلت سلازبل ناسي بزح حساب تدانا غير الله نحن علات 10 تغلت بزنا يزعدي وسيدنايو ግን بزح دما اتي بغئز زقصر ثاني ويت قدام كاب اسمون 10 تغلت قدس ميكائيل حدار سنه سلازخونت شعا زمسلم اللومني 10 تغلت بفرنجي بزنا يزعدو قاصاصرا علات 5 قبر منفس قدس دما بغئز مالتيو بغئز لك كابت مال قدام كابز قدام سنبت زي كلتا سمون مالتي مو بغئز يا 10 تغلت حقاتكم يكم كاب اسمون ون يقرتا بفرنجي 10 تغلت تابعلنا بغئز دما 5 تخاب اسمون زلا يا تا 10 تغلت بغئز مو እግዚአብሔር املاخنا او زبصح تنفاسي هابنا كل نجار እግዚአብሔር يحلفه قومي مع عزيزات صرت رأيتك next month كنا بس انا لهم برنا تصوم مسلس اسمنا له كفر لا السلام امين لو ما اونلاين زلهم سمعوا تساقط كل جزء يسمعنا حتى حد بهذا زلهم كما كم دعريان دعي كمان دا بكون هلا 5 عامت مليح وصي حج قريبا لهم
حديث سمع ده خدقم اللهم كتدقم لك أمبر كتاب سمع حراي بقدام أن تنتهي خبر التالي تمالي هنا معلتاوي دليت صراح الله بالكلنا كي جزيهم كي قطعوا دامت هذا الجزانا أملاك كابوتاتنا كورت دولهم كم دولوا فندتي كنا هاكم أول سبعة قوائن حالاتنا كم دلنا سبب كل جزء 5 بنوكم فرد مالتي مع سويناكم زي قدس مع الكاوكن تمتنا مع ساعات كم دي دليناكم زي قدس تمتنا زابير نخلق فلتكم يوم نخلق فلتكم يوم أملاك سامح نفر سامح حبكن يحبكم دعوتكم بشيء سبعة قوائن كتمسيارن كما ستفتوا أتوم أونلاين زلهم تريوا لهم أبزياقا أيكالكم زلهم أبزياقا محلالفا تي نمن كم بدول سقاب حجي تقبلنا زلنا أبتي نبتبعال من سا عرض شتالو قدام الله سنبت كالله مالت أجي بزر سب مزجباس لزبونس تسكيفو أي دولنا الله عن سمع لنا التنكان ندول نمنتين دولنا نزلنا سب فريحو دايما سالو خمس زلنا الله حجنتي بعل كم تفلتوها ب بندخل نجاورو دلنا كندي سب كم دمس أنا هم فهمت سندل بعد نزي خنا تروف نتي خنا متس إننا كنا نمو بجاهم توم تسكيفكم ويكا بخال مجدها دي أبالات بتنسينا مزجبا إلينا نها دبها الكاسمع اللهم سمعنا لنا مو هذي أون أيكونت نعنا نتي شو معلت نقوله نقبل صراحات كنا نتندالو نجارات بمولو تندالنا هم الصف نتاينا هم قبل نقوله سي حجاز سلزوجنا أبزاز هم زيادة زمزنا سامون سجابوا حاموس زلون تتنقونا توم تمسو تبو مهانا ما بجاهم جن سخفيلكم قال يخون من تايم مسكونا قال تبروز الله تاقن دي تمسكبنا زلا نتي بعال كندي سب كم دمس كنفلت سلندن كندي بارتين كم زلينا كندي كنفلت سلندن نبزح نجار مدبات مهانا وتصي سب كنفلت سلندن نايمو كي تسكفكم دولنا نقول أتوم دولنا سبات كا أميرلاند نتنبرو حاونا يوناس الصهاية 300 حدن 310 شمونتن 53 أب أونلاين تريو اللهم فرشور نتوم أبديات اللهم بتحان يوتيوب تأثري إذا اللهم من البات تريو كيتو ميلي حفتنا تجردها 300 حدن حموشتن إسران سلستن إسران شدشتن عصر شدشتن زم أميرلاند نبض مالتي ناي فيرجينيا تنبروها حفتنا من العربة شعاتن 200 سلستن تشعاتن 7 سلستن سوسان حدن 9 شوعاتن دقمايت شوعاتن 200 سلستن تشعاتن 207 سلستن سوسان حدن 9 شوعاتن كاب ديسين كبابيان تمتوها كاب ديسين كبابيان ولا خاب كالوت كتماتات كاتمت زلهم سبات بزح إنكارجين قبلنا قلت نالبات مسيحهم بحاندبت كي تمتوها نبذا تسعب تليفون دولو مالتي إنك حجون دقاقنا نقول زلنا أبزي خناتاتزي بزي خناتاتزي مخنيات نخلهم ولا نابها قنايو كاملو عالم تمتونا بزي اللحمام مخنيات قل وسنات سباتنا خنا كنا أذكر فكرات يا كاب كالوت بترسيانات تقول كاب كالوت كتماتات بترسياناتن دك يتساون كون إثيوبيان كونوا زخونة بقى خمس زبالسي ناباي دول كاب ديسين كاب كالوت سيتات تمسومات كلتم بيتن سوسان تشعتن حموشتن بيتن 9 شمونتن 55 سوسان حموشتن يا نابزيا تدولكم لي كمزغبوكم وي كاهنا غروكم يتم كابكالوت كتماتاتن ستيتنز تمسو اللهم مالت من لوجيستيكال بيربز بجاهم كي دولكم جن كي حبلكم ناجن تاش ميتبلو ولا كهنات كمان مس على بقشي دا تماخروا يمدمت زلو
موزيا بتعمى قداسيتها أبزي بس مساخم كنملس هاي ندلنا كم بتاسيا قلنا عنها أنتي مدباتنا من سرقة حجاز سلزقنا حبرونا حاضرة أخيرا وين تلاقي ذلك ناس كنا كفتم من محل الكتمة ورقتي سأنا ذا أفضل شيء نصل قبلنا قلقل زباق لا يدخلون حبين جهدوا شو يمسكن بالمزمور قدم معنا إن النظر إلى بسعاب زي أخن دبي تحر مالتي كالها موبا نايكل سيكيل سبب نايكل سبب كل سجبريل موبا نمدهاني عالم نو فلنا إلهم 500 قرشي نابز زبك عنا العلماء نمسكنه شيء تتكاس كابس ترابي سيبلالو يعلمنا زحالة فسومون كابس استفتحوا حنت حفتنا موبايله 5 حادث ترابيت أنا على مثلهم 5 موبايل زحالة فسومون كابس تقبلوا حادث ترابيت عبال نتيلهم 5 زحالة فسومون كابس تفتحوا حنتي أدف لتميتي نايفتحات 300 حاجز من بتفسيان بتغلى الله 500 حدشتي أبالنس زخونو حدش سدرابيت كا ناي أبالنا تلهم 4 كابتوم زحالة فسومون استقبلوا موبايلا إسراء حنتي حفتنا موبايلا 310 حدا سدرابيت ناي أبالنا تلهم 105 هذا حاولنا فتحات له 5 حنت أدن ناي بتفسير ممرات زخون نأخلماي حاجز إلى كل تميت قرشي حدا أبو ناي موبا إلهم إسراء ناي أبالنا تلهم 100 تغلى الله 200 إسران حنت حفتنا أبزوليا حدش بتفسير زكبر زلو ماتونيلا حاجز إلى كل تشح إذا أطفال زلوا دارجا أنت ودا قرار بالله ودا مالتي أبزي بزحات ونالو سردو نايب حكي نمسجنو كنا فتو زيون ساوعيد كنا أركلنا حدا حونا ترى أي وقت راح بالنسبة له قالوا كام صحابنا أملاح استمسجنا يقولون يأني لنا إحنا بالدجاج النابسي حانت السترا بيت حبتنا نايم محبة تسفيلة قلت 204 حادث درابيت بتنسيان حاجز إلهم 500 كابزوم لومي زفتحوا حنت حفتنا ناي فتحات إلى 300 حنت حفتنا مبسعة نيروني إلى كابزن تمالي خسر حازمسة 120 كابزن لو مستقبلا زلو حنت أدخل 320 ناي ممرات بتنسيانا تقبل أخلاماي 18 الشهر إسران 24 موبات على الله 304 حنت حفتنا 10 إلى 120 كابزوم لومي زفتح زلو حنت حفتنا ناي فتحات إلى 120 بأونلاين كأد مثلا مثلهم 120 هذا حونا ناي موبايلو 990 حد حاولنا نعبال نتيلو 15 حد حاولنا نعبال نتيلو 5 حد حاولنا ناي مولكيج سبورت ناي زحامة زين اكتشن اسلام حد نيلو 200 حد حفتنا 20 ورحاو 20 الى 600 حد حاولنا نمدهاني عدم حاجة زيلو كل 250 ناي موبايل مالتي هذا حاولنا موبايلو 10 إذا حاولنا ناي 210 حدا كان ناي 20 إلو 15 ناي موبا كله 207 أونلاين مالتي حنت حفتنا ناي موبايلا إسراء الشيء حنت حفتنا 20 إلى 120 حنت حفتنا ناي أبالنت 600 ندونيشن ناي بيت كريستيان حاجز لها 500 طلع الله شحن 200
حدا حاونا قابزي نايزي ماتونيلا مسحي ساوعيت قابز قبلنا لهم نتناك أصلا بتفسير زبر زلنا ماتونيلا سلاحيبو كلتشكن حمش نميدن قال انت يا خبز دلي اذا كانوا كثير يخماتهم قبلا اذا تبهلا واشر السعي حيكون عجو براندا قبلا بخمي تسريحة بزح بزي صبقنا يتسنى محبر تسفى أبالات محبر تسفى ازي كورس زقو سومن ورق ديو سومن عفلتوني تيجن كما تطرح تجنزبنا نزقب زلنا جن متي تأكيد بتجنزب كا كان حجي تشاندير أو وش تبغى تستعمل زلوا شاندير تسر أصلحين أو حاجة هذه قبلا ذلها مسرحيون مجزيون درجة إسكان جلنشح كمحبر تسفى أبالاتيو متيمو نايب حق خنا بس جن فتو عبدنا زي ورثي زلوا جروب ثلاثة كورسي أدم زجوز نبرة حجون بعلن جنتم دعوة أكندي نعنا أبلعن نحنا مبقى في الناس زجوز حجي خارج بينا وزين غيرا شحن ميتن حمشتن نايزي جروب ثلاثة لبحالو مالت لبحالا كالت زوم تمال مسكم تحاجزكمنا دا مسجنا حجون صباحك مسكنا قالاتكم اللهم قالوتون كمسكم تخافت برهات تكون تدليو بزح سراح لنا تمال بسنك ماي مخنيات تدقز كسراح زبوا اي سراحنا يوم اتي وشت بتخصيان الزبره ناكلتي وشتكن زكالنا تغيرو مور سراح له صباح انت مسكنا بتاع مسبو ويدرس لدلو كاب ساعات شدشتا جميعنا هنصبيكم هنا بسلام نسو نتحاجز قال كاب فندريزنج تيم لوتري هبناكم ولا تنايك من حجي يكون إذا حدش ذهبناكم نشكتكم من تليهم حفتنا هيوت هبزيالا زمزل الله سموكا حونا يمانا كون قالوا فندريزنج أبالاتون كمتو يوم تم شيتكم كم حجي شيتكم دايرة كبكم من تليهم أمتيهم ويسديدكم كتركبوهم شعوب تصبيهم يوم كتصبينا يوم دابلكم سناي سنبت تقبلنا يعني لا تنسى مسلتي دراسة تديو أبوشة مدرسة راح سمعنا أدنينو أرشتكمو قدم እግዚአብሔር አምላክና በደገብሩ ካህን ከመይባርክሙ አሜን። እግዚአብሔር ይባርከን ወይስሐን ወይታ ህዝብኻ ድሕን ርስትኻ ወንባረኽ ክሳብ ንዘለዓለም ጓስዮም ልዕላ ብሎምን ወጎይታ ህዝብኻ ድሕን ርስትኻ ወንባረኽ ክሳብ ንዘለዓለም ጓስዮም ልዕላ ብሎምን ወጎይታ ህዝብኻ ድሕን ርስትኻ ወንባረኽ ክሳብ ንዘለዓለም ጓስዮም ልዕላ ብሎምን ብኽቡር ደም ሓደ ወድኻ ጎይታ ኣምላኽና መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾንካያን ቤተክርስትያን ክሓልዋ እዛ ቅዱስ ቤተክርስትያን ንኻናትን ነገሳትን መኳንንትን ንኻናትን ምእመናንን ንቅዱስ ህዝብን ንፅሕፈ ዘበን መዕቆቢ ክትከውን ፀባኻያ ቤተክርስትያን ክሓልዋ ኣብዛ ቅዱስ ቤተክርስትያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉ ዝበልዓኹም ክቡር ደምኻ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጣዖት ወዲ ማርያም ድንግል ብድንግልና ሕልና ንፅቲ ብድንግልና ዝገባትን ምንቲ ብዝሓለፈ ይምሓልኩም ብዝመፅኻ ይሓለኹም ብኣፉን መንፈስ ቅዱስ ካብ ማእሰረ ሓጢኣት ትፍታሕኹም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይምሓልኩም ብዝመፅኻ ይሓለኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ትፍታሕኩም መንተግ እግዝእትነ ማርያም መሓረና ክርስቶስ ንበል 12 መንተግ እግዝእትነ ማርያም መሓረና ክርስቶስ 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 መንተግ እግዝእትነ ማርያም መሓረና ክርስቶስ
እግዚአብሔር ያሉ ምስለ ኩልከ አሜን። እግዚአብሔር ንባረቱ ይባረከና ዘተቀበልና የስጉ እንደምን ሕድገት ኃጢአት ሁነና ኩሉ ኃይል ጸላም መንፈስ ክንረግ ስልጣን ሃበና ምሕረት ዝመረት በረኸት ቅዱስ ኢልካ ንዓኹልና ንጽምበለና ካብ ኩሉ ክፉእ ምግባር ኣርሐቐና ናብ ኩሉ ምግባር ሰናይካ ጸምረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ሕያከ እግዚኦ ነዚያነ ጸጋ ዘመንፈስ ቅዱስ በሰላም ምእታውና ናብዚ ቅዱስ ቦታኻ በዚ ረፍዲ ዝገበርካ ጎይታ ነመስግነካ ኣለና ምእታውና ነናብ ቤትና ድማ ሕጂ ሰላም ክትገብረልና ንልምነካ ኣለና ቅዱስ እግዚኣብሔር ኣምላኽና ኣብዚ ቅዱስ ቦታኻ መፂና ኣብዚ ዘለናዮ ኮይንና እውን ነዚ ቅዱስ ቃላትካን ነዚ ኣምልኾኻን ንሳተፍ ዘለና ጎይታ ሕቶና ዝሓተትካና ከም ጴጥሮስ ክንምልሰልካ መሳዓቡን ዝብል ድምፂ ድማ ክንሰምዕ እግዚኣብሔር ኣምላኽና ይትግደፈና ብጥባት ክንሰምዓካ እሞ እግዚኣብሔር ብመንፈስ ክንስዕበካ ድማ ይትግደፈና ዓይነ ልቦናና ክፈተልና ምስግጋርና ናብቲ ቅዱስ ቦታኻ ድማ ብሰላም እንግበረልና ንስኻ ትፈትዋ ነብሲ ንስኻ ጥቕምስኻ ትኸይድ ነብሲ ቃልካ ሰሚዓ ትእዛዝካ ትገብር ነብሲ ሒዝና ክንሰጋገር ድማ ደግፈና ጎይታ ንኩልና ዝኣኻኽበና ሰላምካ ዘምፅእ እስኻ ትምለኸሉ ቤት ክኾነልና ድማ ንልምነካ ኣለና ጎይታ ነቶም ኩሎም ባረትካ ብዙሕን ውሕድን ሕቡኡን ግህድን ናብ ቤትካ መብኦም ዝሰደዱን ዘምፁን ድማ ኣብቲ ዘይሓልፍ መዝገብካ ፀሓፈሎም ኣብዚ ዓስቢ በረኸት ሃቦም ኣብታ ትመፅእ መንግስትኻ ድማ እግዚኣብሔር ኣምላኽ የተቐበሎም ጎይታ ስለ ዝሃብካና ዝውሃብ ስለ ዘሎ በስኻ ዘፍሰስካልና በረኸት ኢና ንገብርን ንዛረብን ንሰርሕን ዘለና እሞ እዚ ሰናይ ዕድል ምዃኑ ዝኾነ ዝተውዕሎ ውህበትካ ከዓ መሊሱ ክፍልፍለልና ክቕፅለልና ጎይታን ዘስተውዕሎ እምሮ ሃበና ጎይታ ኣብቲ ቅዱስ ቦታኻ ናብቲ ህንፀት ቤትካ ተሳተፍቲ ክንከውን ዕድልና ንዝኾነ ነመስግነካ ኣለና ብጉልበትና ብገንዘብና ብግዜና ብሓሳብና ጎይታ ናይዚ ሰናይ ነገር ዝተሳተፍቲ ዝገበርካና ነመስግነካ ኣለና ሕጂ እውን ንዓኻ ንበይንኻ ኩሉ ሳብ ከነገልግለካን ክንግዛኣልካን ካብቲ ዝሃብካና ውህበትካ ድማ ጎይታ ንኣገልግሎትካ ከነውዕሎን የእምሮና ክፈተልና በረኸትካ ፍስሰልና ነቶም ዝዓረፉ ባሮትካ ክብረ ኣብ ገብረ ህይወት ተክለ ማርያም ወለተ መድህን መንበረ ማርያም ነብሲ ኩሎም ገነት መንግስተ ሰማይ ዓርፈልና ነቶም ዝሓዘኑ መፀናዕን መንፈስካ ስደደልና ታሲሮም ዘለዉ ፍትሓልና ሓሚሞም ዘለዉ ፈውሰልና ጠምዮም ዘለዉ ኢድካ ኢድ በረኸት ዘርግሓሎም ጎይታ ነቶም ብኩናትን ህውከትን ዝህወኹ ዘለዉ ኩሎም ድማ ህድኣትካ ፍስሰሎም ልቢ መራሕቲ ክትንክፍ እሞ ናብ ሰላም ናብ ፍቅሪ ናብ ሓድነት ክመርሑ እግዚኣብሔር ኣምላኽና ዝሃብካዮም ኣባጊዕ ብድሓን ከኣትዋን ክመላለሳን ብሕድሮም ክሕልዎ ጎይታን ልቦም ክትንክፍ ንልምነካ ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና መሰና ሕደገልና ካብ ካልሕነና እምበራ ፈተና ይተትወና መንግስትን ሓይልን ክብርን ንዘላለም ናትካ ይሟን ወዴና ቅድስት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልና ክድንግል ኢኺ ብዝጋኹ ድንግል ኢኺ ኣደ እግዚኣብሔር ቤተ ሰራዊት ሰላም ለከለኹ ንስኺ ኸበነ ስብርኽቲ ኢኺ ፍረ ማህፀን ብሩኽ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጋና ሓገና ብዝወድ ኢየሱስ ክርስቶስ ምእንታና ምሕረት ዘምንልና አሜን ስመቴ ደውላ አቡነ ጴጥሮስ Abba barakani sabarakni
وبركاته.